كمي كان علىكم دحنا دخاتكم كمي علىكم تقولي كمي يتعنا كمي علىكم سلام كم تلو بعل ملوء تسفايه يسمعكم تلو صبوق بتعمد سيبلني كسمعكم يلوني كم دي حسابات زلخو مالتيو حرايسكي كما يخاتكم دحنا ديخاتكم كما ياللخم نبلا لنا كبرات فتواتن انكو عنا بزي ناي لايف بروجرام بسلام مصاخو مالتي كل ملو رياكتس وسلام سلام شدن يو سلام كل ملو رياكتس كمي دحنا ديخا كل ملو رياكتس حوي كما يخا دحن ديخا كما يتعنا كما ياللخا انكو عبد حنا بزي بروجرام مصاخا ابزنا لهم عند بروجرام دس بلك حتى تحت تخليها دس بلك وقعي كتوقع تخليها كله ناتكا ايو بتعام تصبو مالتيو مرسو اباي يسمع له دعبيتي يا يسمع خمسله تسفا يقبر مرسو اباي مرسو حفتي مالتيو وددو قال مرسو ناي قال شوميو تزي تغاغي مالتيو كلكم انكو عبد حنا مصاخم يزبلكم مالتي نابزناتي بروجرام بتعام دس زبل بروجرام نمغبار يصعر زلخو مالتي بايزوي مخنياتو مسمعتي لايف بروجرام ناي مكتتال سراحتي كسرح قديتا سلازلن مخنياتو ابزي يوتيوب شانل زي رانز غبر زلو زخون يكون بروجرام سب بدحري يزورو اديت زغبرو فيديو زم حلال فولو امبر كمزي بروبوت رانز غبر بدحريو مانم زخون يكون سب زي يفلطو كون ايكون كناتي تصبيت مالتي سلازي ابزو غدايو جيتش ويلكم ناب تيك توك ون لايف يم حلال سلازلخو بزحات مالتيو بميسج قالون مصيوم الله مالتيو سلازي نايلو معنتنا لايف بروجرام كلخاتكم كتحقسوا لكم تخلو ويكا صبو مزاناقع خونا لكم كم زخلي تسفاز قبر مالتي نقرا من قد يكا زي تايز بحال مالتي زناي اوديو سيتينغ ايش اللي كم حيشو خمزلني يزاربن زلو مالتيو هو صبو امزي بمقبار نمنتا اخا اب ناي اوديو سيتينغ كي محاش كا مصيخا غلغيتو مالتيو كوم زي كونه بتعمي بوزحات بلاجينات يتقمو ام وداتو شجر سلازفطر ليو مالتيو سلازي بزحات نغرات يسرح زلهم اغره منغدي بايزوي كافت حدا هاي باس فريكوينسي زبال يسرح لغو هاي باس مالت لو زخونه فوليوم ويكا رامبلينج فويس من تانكي اتوني هاي باس فريكوينسي هاي باس مالت لعلي 50 زخونه هرز ويكا فريكوينسي كي يحلف مالتيو اب كباب 9 انجل اندما بسلس ديسيبل حف كبل يقبر لكم مالتيو اتي ازيو لعل كون زي لخو بوتا دما كبابي استات حدا شحز غون مالتيو زي دما قنس كبلو لي دلخو مالتيو مخنياتو حما اصل زغونن اتي رامبليك فريكوينسي اب كبابي حمش تشحز لدما نيشت لي مالتيو كم حيش يدلخو سلازي ازيو صبق زغونه دمصين مركب زعلمي مالتيو قرم زن اوتبوت مالتيو بشدشتن حرد اغيريو بتعمي صبقنا واخاتكم صري زغونه اوديو يمصخم زل اي تسفاز قبر زلخو مالتي مخميريكم كم تزول كود تستخيلوس ويس تمايكروفون بروبليم فطيرون عخاتكم يزحتكم مالتي زلخم سمعتي ساعتكم يخم ريتو تبو يكاز اوديو زي تخكل ايكونن تخكليو زبل ناتاتكم دمص يخون زلو مالتيو لان قصلبيلناون بتمساسالي اشتلي مالتيو اكسباندر كنبو إنا كبابي سلست ريشو حدا كومبرس كجبر كخلالو زن زي ليميتر مالتيو
كورد اللون تحتي زنقصيلو ኮምፕረሰር ዝበሃል ኣሎ ማለት እዩ እዚ ኦዲዮ ብጽቡቕ መንገዲ ኮምፕረስ ገብር ኣሎ ስለዚ ኣስታት 4 ሬሽዮ ተዝኸውን ብ15 ኮምፕረስ ተዝገብር ማለት እዩ ዘን አውትፑት ጌይን ብጠቕላላ ድማ ከባቢ 15 ኮይኑ አውትፑት ጌይን ናብ 5 ድምጺ መሰስተ ዝብል እዚ ኣዝዩ ጽበቐ ድምጺ ኢለ ዝግምት ማለት እዩ ብጣዕሚ ንጹር ኣሎ ያ ምረሷ ብሓፍተይ ማለት እዩ بتعم جرم زي دمس حجي صبق جيري له خمالتي نبخاتكم قدم مبصحو ابزي نا يوتيوب وقع لم انا بزحات يوم زعل لقني مالتي بزحات كافتهم زعل لزقني يخا توم بتعمي كابز سحقونا نغرات حدا مالتي تايو قداي اول سعيدون حنت فيديو حي سريح له مالتيو يرترا مالتكو يلو سريح له زي دارغا مبزحات فخران ايتيوبيا ايو مالتيو ካልኣይ ጌታቸው ረዳውን ሃዲሙ ተባሂለሎ ካብ ትግራይ ወፂኡ ማለት እዩ ድምጽ ጽቡቕ እዩ ዘሎ ግርም ኩሉ ሙሉ ሪአክት ሰሓወይ ብጣዕሚ ጽቡቕ ማለት እዩ ዩቲዩብ ከም ትነጥፍ ኢኻ እግረ መንገደይ ሕቶት ለይኩም ክትሓትኑ ትኽእሉ ኢኹም ኩላኹም ማለት እዩ ደስ ዝበለኩም ሕቶታት ትሓትኑ ትኽእሉ ኢኹም ኣብ ላይ ፕሮግራም ዘሎ ኩሉ ምኽንያቱ ንሱ እዩ ንእግረ መንገድና ኣብ ናይ ሎም ዓንተ ምዝንጋዕ ክንዛነጋዓሉ ሒዝና ዝመጻና ጉዳይ ትሕጅዝ ነገር ኮም እዩ ማለት እዩ تمالي حنتي حتوتات قالت حاتي تنيرو كتاچو رداون او خيدن اشتلي مالتي يمان صقام زبللن قصله بيلنا دما ب ناي سونت مالتي حد بروجرامات كنا محلال فينا مالتي نقرا منقدنا بس زسحقنا بروجرامات مساخاتكم ايش اللي انجوي نغور لهم بروجرامات كنحل فينا مالتي سو كمزي هندبت زخونه بروجرام ناي لايفيو مالتي لولا دانا السلام بشدن عركي سلام كما يلا خا دحند لخا لول ادانا حوي دحندي خا كما يلا خا مالتي يسمعك الله يكاتاتل الله كما يلا خا دحنادي خا كما يلا بروجرام از بروجرام حرايمون امناي لما انتي بروجرام ابن سغرو الاوان بزحات نغره منقدهم داس حقكم تملسوهم حتوتاتهم كلنا زغلو مالتيو كمزي فاني زخونو Q&A sections مالتيوم زلونا سلازي نشتلي كتزاناقو علوم اتخلو بروجراماتون ايهم حزلكم متيزلو مالتي بزعبا كفلتات سونتكم سي انتا يفلط علوكم زبلي حتوتات مالتي انتا يفلط علوكم مالت بزعبا خفل سونتنا مسانا حجنا تشكيمنا نغير سونتنا سي انتا عينة افلط علوكم انتاي افلط علوكم انتاي تفلطو زبل يوت حزيه مصي زلخو مالتيو موت قداماي حزيه مصي زلخو حنقول ودسب الكتريك ذا الكتريك تمنچو يا كبابي كاب 12 خصاب 25 وات نا الكتريك عقمي يمنچو يو حنقولنا ازي مالت ترجمو نشتلي امبول كبره يخيل يبللو ازي غا مالتي حدا غزه كتحاسبو خلخا نشتلي يزخبديو جن انرجي لو حنقولنا خبال انتولو تخكلي مالتي لكا مبزحاتو غزي انا انرجي كونسيوم زغبرن مالتي وي كازدخمني وي كسرح انتلخو بطعم مالتي تايد اب ازخون كل اوان وي كابيزي ازخون كل اوان بطعم ازيوز زچانا نقن ነገር ንስዩ مالتي او ስለዚህ حنقولس الكتريك يمنچو صبوق فلطت يبايزوي صبوق فلطت نغره منقد خاندا سحاقا سويلكا صبوق فلطت تبل مالتي غرم فلطت يلنا لنا كابز غرمكم زي انا تمهيره زلخو مالتي كالاي امنو يتامنو يولنالو امنو يتامنو امولو سونتنا كاب شوعته كساب 10 عامت وشت ابزلو مولو بمولو يغير نيو بودي اويست 10 عامت سي كالي سب ندخون كي اخات خيد زي مالت زوم سيلات انداموتو كالي سيل نامص اياز غيد زي اخا ازياب طعم غراميتيا ماما تبلص معلكا الى انا مالتي اب تيك توك اتينا لو ماما تبلص ولا نبعلو مالتي ماما تبلص اي معلكن دحنا ديخن كما يلغن كما يطعنا كما يجبركنا لو يبلكنا لو انا مالتي
شيء بتعمي يغني لي عسرت عمت وشت إلى ملء سونتنا زغير انتخوينو نخجرمكم أتحساسبنا خندي عمت يوصل له مالتي إذا حجي فيزيكال أكلاتنا مالتي زغير عسرت عمت سي فيزيكال أكلاتنا يغير يبلنا له مو حسب تبيلناو أتي تحساسبنا خنقيرين غلنينا ويك تمهير رأسي أيكسرحني وبقى قدم سنة فيهم زولني رم ممراني قل زول تحساسبنا وزيعنا خوين له مالتي مهنياتو عسرت عمت وشتي سونتنا كملو بملو صغير انت خوينس اتحساسبانا قدفو خنياتو تانجبل زي كونه زي جبت نغرنا ايو زي جبت كفالنا ايو سلازي قير قديتا ايو مالتي ازي قرم ايو نشتلي اندحتزاناق على استمهرنا يا تمرت مالتي قرم بيولوجي خلاص غيرنا ايو بزخونه كن كم دق سبات ابعلنا زولو نغر مالتون اب وشتنا كونتينر زخونه نغر كنفلط قبونا سلازخونه حدا جزء بزعة على فلتأتي زي مالتي جنرال فلتأتي مو ولا حنتي شجر الله إلى أمن مالتيو بزحات يوم نزل لايف كا جوينز جو روز الله بايزوي بتعمي قني اللي أزبلكم مالتيو كالاي ود سبسي أبصلمات كبره خيليو سلساء بس يحز الله بايزوي ود سبسي أبصلمات كبره خيليو سلا زي فلت يمبر ስለዚህ በጣም አዚው ባዮሉሚነንስ ዝባል ማለትዩ በህይወ በተፈጥሮ ናስ ነብርሂና ስነ ህይወትስ ከም ክነብርህስ ገይሩ ሰሪሕና እዩ ማለትዩ ባይዞይ ብዙሓት ሰባት ሕጂ ተደኒቁኩም ይኹም ተሉ እንታይ እዩ ኣብዙ ውሽጢ ቲሸርት ዲ ገይርወን ይሄ ጸሊም ክዳን ላዕል ተኸዲን ይሽደን ኣብ ውሽጢ ኻ እንደገና ጻዕዳ ክዳን ገይርስ ታይ ገይርን ይሄ ተወለለኹም ማለት እዚ ናይ ስፖርት ማለት እዩ ፎርዋርድ ሄድ ፖስቸር ገለታ እዩ ዝባል ከይኾንስ فيكس جيراني وخو مالتي زباني تمامي رخوم زي خيت بلتا ود بغزي عند ارغنا قال حجي تاي بال جير له خو مالتي بوستشر كوريكتور او اميزنج كم زي قط زبل قمنا خلو كام انت نمتاي بايسيب ترايسيب غلغل دات بل كم زي مالتي غرم ود سبسي مشت يبرهيو ذا حساب زي تحاتيتكم تزخون انت تغنيركم رغصني اي اي مفلطكم من مالت ስለዚህ ወድ ሰብ ምሸት ያ የብርህዩ ይውልኹም አለው አሚን ልከም ቀባሊው ምንም ግበረ ይካል ማለት እዩ ጽቡቅ ይልናለና ንሕና ሃይደር ጆይንድ ማለት እዩ ዘላይ ይብለናሎ እንኳ ብድሓን መጻኻ ዝብለካ በኻሊ በኋላ ሁላኹም ማለት እዩ ጆይን ትገብሮ ዘለኹም በመልኹም በጣም የዘመስግነኩም ሕጂ ኣብ ውሽጡ ወድ ሰብ ቁጽሪ አልቦ በጣም ብዙሓት ሂዩማን ሴል ዝባሃል ወይ ከኣ ህይወታት ተሰሪሑ ሰብ ይዝባሃል ኣነ በጣም ገሪሙን ዘሎ ግን ኣብ ውሽጥና ዘሎ ባክቴሪያሲ ኣብ ወድ ሰብ ውሽጥ ዘሎ ባክቴሪያስ ካብ ሂዩማን ሴል በላዕሊ ይቆጽሮ ክበዝሑ ከመዓትዮም 39 ትሪሊየን 39 ትሪሊየን ባክቴሪያ ኣብ ወድ ሰብ ውሽጢ እዚ ማለት كلهم بقى اب وشط غت زركبوا بغل زركبوا ود سب تأمر كفطر انتلو نمنتاي ግን عشاسب كم زلو بقى تحسب تخلي خمالت يزخله وصي كفطرن كفسبن ابونا دينا ميرو مغله ازي مالتي بتعم زحزنكا كم زي زبله غداي مالتي بتعم يزغرم انيويس غرم ግን مو ازي كابلنا قصله بيلنا نفتح حمشا انت سغيرنا انت ايز مسلكم لبنا ጉዳይ ልብ ማለት እዩ ጉዳይ ልብ ዝሓሰቦ ኩላሊት ዝጠጅኦ ዝፈልጥ አምላኽ ንብልና ማለት እዩ ልብ ዲ ዝሓስብ ግን እሺ ደሓን ብዝኾነ ብዘይ ይገድስ ንስኻሊ መዓልት ንመለሰሉ ሓቂ ንዝኾን ፋን ፋክት ዝባላሉ ፋን ፋክት ዳስሓካ ሓቂ ትዛረብ ማለት እዩ ሰባት ከይስሕቁ 3 ቢልዮን ግዜ ውቅዒት ህርመት ልብ ዘለና ማለት እዩ በመዋዕልና ህይወትና ዳርጋ በአቨሬጅ ማለት እዩ ጸገምተ ተፈጢሩ ካብ ዝገርመኩም 100 ሽሕስ በመዓልት ተወቅዕ ኦ ማይ ጋድ ሞ ሕጅ ጀነሬተር ተዝኾን ገመድ ክብተኾን ይሩ ይገርመኩም እዩ መብራህቲ ተዝኾን አምፖል ቀየር ክባሃል ነይሩ እዩ ማይክሮፎን ተዝኾን ልቅ ከምዚ ንዓንቶ ዝነበረ ማለት እዩ ፋይን ቲዩን ግበሩ ክባሃል ነይሩ እዩ ማለት እዩ ዓወብሎ ገለ ክባሃል ነይሩ እዩ እዚ ሁሉ እንትባሃል ተሎሲ አይ ዶንት ኖ ልብና ይወድሰብ 100 ሽሕ ግዜ በመዓልት ተወቅዕ 100 ሽሕ ግዜ በመዓልቲ ልቡ ፓምፕ ትገብር ማለት እዩ ስሩፍልያት ፍጥረታቲና ዘብለና ዘሎ ምክንያት ንሱ እዩ ባይዞይ
فوليات جيرو زفترنا دما بناء على عقم زي خوناس بناء فترينا سرحوا هو نوعينا نشلينا مسجنو مالتي سلازي فوليات زغنا لمخنيات زيو مالتي قرمت حدا ناود سبع عصم بزملكتنا هنوقع مالت بوزحات عصم تخم زلونا شديت ميتن قلملن زبحالو عصم تخم زلونا فلوطي مالت قصيروم انتس كمزي محاور قال خوني خديم جن كاب حاصين كمز تنكر كاب حاصينس كمز تنكر تفولطو دو كاب ستيل زبحال حاصين مالتي حموشت عصف تنكر رئيس زبحال زلو جن فوكسي خا ገርምዩ ስቲል ሕጂ መብዛሕትኡ ግዜ ነዞም ላይት ዌይት ዝኾኑ ናይ አውሮፕላን ስራሕቲ ገለገለ ዝውዕሉ ዓጽምና ካብኡ ፎከስ ግን ሓሙሽተ ዕጽፊ ይጥንክር ሶ ሰራርሓና ብጣዕሚ ከቢድ ነገር ማለት እዩ ግርም ሕጂ ንዚኣን ጨጎራና ንዝሕምና ወይ ከዓ ንዝሕመኩም ሰባት ያ ታ ቀፂላ ዘላ ወግዒ ሓደ ወዲ ሰብ ካብ ኣውሽተ ከብዱ ማለት እዩ ሓደ ወዲ ሰብ ከም ዝትፈልጥዎ ብዙሕ pH زلو هيدروكلوريك أسيد زلو مالتي وحد pH زلو زي مالت أسيديتيو هاي زخونة مالتي كاب حدا نطري حموشتك ساب سلسة نطري حموشتا pH زي مالت كاب تحتي شعاتن حركوين شعاتن نيوتراليو لعلي شعاتة تغوين ساب عسر تروعاتة بيزيكي ويكا بيز سوليوشن ويكا أنا بيز انفايرومنتي زبهال بيزيكيو تحتي زلو تحت شعاتة زلو جن أسيديكيو مالت زي مالت أسيد شقورا اللي حيسوني أسيد تدفئ اللي سب مويت انتبال تفولت إخو مالتي سلازي أسيل مالتي ستايم يقبلوكم مالتيو ولا حاسين انت يترفى كقلت زغل كمكخ زغل مالتي ايو هيدروكلوريك أسيد كافتهم حدا تنكراتات أسيدات حدا ايو أوش تخبدنا ايو زولو خا مالتي بكشعنا زي مالت استفالالي بروتينات نمتحن ويكا دايجستيف انزيمات نمحقاز تبايلي وتقميتو زولو بعينت عنا تقول صدوكاتر بتعم عزيز قرم أنك النص يكونن بتعم زدنقني ناتو يكونن مالتي انت أدنقني ببي سلسة معلتي ويكا 4 معلتي أو وش تخبرنا زلو شفان ويكا أكبرنا يتخبرنا تو زلو لاينا نزبها النقر مالتيو يغير تذا يغير نيرو حسبوه مالتيو زيرئنا تريفنا نيرا ولا حد تايزبها النقر هاي منبرنا مالتي بتعم إيهو amazing تخون مالتي ويكا بتعمي amazing دي تخون مالتي بتعمي خاتدنق مالتي سو بتعمي زقرم نقريو تمسيت نيره ابز غداي ذكري خلو خوسي بتعمي كم تمرتس ازي مسيت نصني خاب زقرمكم مالتي سو غريمني نيرو ناي كبدنا هاب كبدنا وشتي زل اسيد مالتي بتعم انون كم بو خلو بتعم زقرمني اسكي دق سبات تايولو بزعبا عزيز ملكاتي له مو ودسب بزح كفل اكلاتنا حمونا نبل حمامه يمصالنا فطاري جن تاينا نتحمونا بسر تاينا حيزنا خنبر نخل انتاي انتزي حيزنا خنبر فصيمنا زي نخل يلكم تقمتوا زبل اي لو ما عند توقعكم مالتي نابنت حدا ودسب بزي كبدي ما بزي كشع ستوماك كنبر يخليو سبلين ويكا تطافيا نبلا مالتيو بزيكا تحموت تحز جول بلادر إلنا نصوع مالتيو حنتي كلاليتو بحنتي سامبا 75% ليفر مالتيو بزي طرح كنا بري خليو حدا ودسب زيوم زيبلو زيوم مالتي ويز اوت مالتي ويز اوت يوم زيوم سلازي بزعبا بزي زيومس مالت سرفايف قبر يخلي مالتي كان ليف ماي جاد جن زيوم مالت زي ملؤ فانكشناليتي يالو تسبزي تعنوس 100 بقى استرغاغص سبيه كون زولكم زلخ جن بزيوم ولا تطوعيس كنبر يخليو بتعمي عزيز قرم مالتي بتعم زقرمو فان أبود سبوشتي زنبرو فاكتات كوينهم جن سب زي تقاملهم كتبولهم تغلي خان عملت نحن حاجي إنرجيا لنا أيو أمرنا قلقل نبيلنا أمبولي برهي لحسب سبقنا يكولني متشس ويدا ما سحتت نتغينون I don't know نتوم أبت ساينس حود ساينس تمارا ورقن نحنا كم فان نقرو مالتيو بتعامل فوتو لنا مالتي دسيب لنا خالو أتي نايم ودأتا مبل عسراي زلو زربا جن تايو تبتعم زقرم مالتيو
DNA ናይ ወዲ ሰብ ማለት እዩ ናይ DNA ሄሊክስ ዝበሃል ገለ ትፈልጡ ኢኹም ማለት እዩ አደናይን ታያሚን ጓኒን ገለ ዝበሃሉ እዚኦም ዳብል ሄሊክስ ዳብል ስትራንድ ማለት እዩ ሄሊክስ ማለት ከምዚ ጦይዋይ ዝበለ ናይ መሳላ ናይ መሳልል ታይ ዝበሃል ዝመስል ቅርጽ ዘለዎም ዝመስሉ ግን ጦይዋይ ዝበሉ ማለት እዩ እዮም ሕጂ ንሳቶም ተዝርጉሕ ነይሮም ይዝብል 10 ቢልዮን ማይል ንውሓት ኣሎ ወዳታሚን 10 ቢልዮን ማይል ማለት 60 ግዜ ልዕሊ 60 ግዜ ሳብ ፀሓይ በፂሖም ይወፁ ማለት እዩ the distance from the earth to the sun በፂሑ ንኽመጽ ማለት እዩ ዲስታንስ ኣብ ውሽጢ ወዲ ሰብ እዩ ኩሉ ኣብ ውሽጢ ወዲ ሰብ ዘሎ ተኣምሪና ንወግዕ ዘለና ሶ መጽሓፍ እንታይ ይሉ ነይሩ ማለት እዩ ፍናን ተስፋ ማርያም ሽደን ወዲ ኢልኒ ፍናነይ ሓበን ዌልካም ሓበን ዓዲ ሽደን ወዲ ኢልኒ ማለት እዩ ፍናነይ ኳዕ ብድሓን መጽኻ ባይዞይ ፍናን ወላ ትሽምካ ንምንታይ ከም ደስ ከም ዝብለና አይ ዶንት ኖ አይፈልጠን ግን ትሽምካ ብጣዕሚ ዝገርመኒ ማለት እዩ ፍናን ኩርዓት ሓበን ገለ ዝበሃል ነገር እዩ ማለት እዩ ኳዕ ብድሓን መጽኻ ናብዚ ላይፍ እዚ እዩ ብዛዕባ ፋን ፋክት ናይ ደቂ ሰባት ንወግዕ ኣለና ማለት እዩ 10 ናይ ደቂ ሰባት ብጣዕሚ ገረምቲ ታሪኻት ኣብ ደቂ ሰባት ውሽጢ ዘለዉ ሒዝናዮም ንነብር ማለት እዩ ስለዚ ማይንድ ብሎዊንግ እዮም በተሓደ ወገኖም ማለት እዩ ማለት ኣብ መጽሓፈሲ ሰብሲ ክቡርን ተሎ አይፈለጠ ንእንስሳ ከኣመሰሎ ምንዲ ዝብል ታእይ ትኽብረት ናይ ወዲ ሰብ ኢልካ ትሓስብ ከለኻ ሕጂ ባዮሎጂካል ሓደ ግዜ ትሓስብ ትኽእል ኢኻ ማለት እዩ በረከት ሕልና ሓውሽደን ሎምስ ተረኺብካ ሰበይ ተረኺበ ወይ ኣኺ በረከተይ ማለት እዩ ተረኺበ ከመይ ግን ማይክሮፎን ኣመሓሻ ገለልካ ነርካ ቀድም ሕጂ ከመይ ሪኢኻ ሕጂ ቬላዲ ኮይና ሕጂ ከመይ ኣታ ጉዳይ ማለተይ ኣመሓይሽ ኣለኹ ሓደ ግዜ ኸ እንታይ ገጢሙን መሲልኩም ብጣዕሚ ዝገርመኩም ብጣዕሚ መደነቕ ነገር ማለት እዩ ማለት ብዙሕ ሰብ ትጽቢት አይገብርኒ ባይዘወይ ንጥዕናኹም ምእንታን ክኾነኩም እግረ መንገድኹም ክዛረበለለኒ እዚ ጉዳይ እዚ ትሪእዎ ዘለኹም ብጣዕሚ ኣዝዩ ከቢድ ናይ ኦዲዮ ታይ ዝበሃል እዩ ሄድፎን እዩ ማለት ኩላኹም ትሪእዎ ኣለኹም ሄድፎን እዩ ኣብዚም እንታን ከይስበር ማለት እዩ ስፕሊት ዝገብር ናይ ጌሚንግ ስለ ዝኾነ ማለት እዩ ናይ ጌሚንግ ሄድፎን ድሕርዳ ኮይንካ ትፈልጥዎ ኢኹም ስፕሊት ምእንታን ክገብርሲ ወላ ሓንቲ ሽግር የብልን ከይወድቕ ከይስበር ገለስ እዚስ ስፕሊት ዝገብር ከምዚ ዝኾነ ስፕሪንግ ነገር ሜታል እዩ ማለት እዩ እዚ ከዓ ብጣዕሚ ጥንክር ዝበለ እዩ ዋላቲ ናይ ድምፁ ታይ ዝበሃል ምርጓድን መቕጣንን ብጣዕሚ ቤዚ ዝኾነ ማለት እዩ ሲሉ ብጣዕሚ ደስ ዝብል ሓሪፍ እዩ ማለት እዩ ስለዚ ክትሰምዕ ከለኻ በቲ ሕጂ ሰምዖ ዘለኹ ኢርፎን ጌርካ ንምስማዕ ብጣዕሚ እዩ ዝህክየካ ማለት እዩ በቲ ሰሚዕኻ ግን ታይ ገጢሙኒ እንደይ ትብሉን ብጣዕሚ ዋላ ክሳብ ክሳደይ ማለት እዩ እዚ ዝስምዕኒ ብፍላይ ሙቆት ነይሩ ኣብ ዝሓለፈ ቅንያት ማለት እዩ እዚ ብሙሉእ ተዓጽዩ ስለ ዝውዕል ወይ ከዓ ፕሮግራም ክሰርሕ እንተለኹ ቅርጽ ከለኹ ገለገለ በዚ ድምፂ ስምዕ ትውዕል ከለኻ ዳሕራይ ምሸትስ ወአንታ ፍዝዝ ክብል ጀሚር ወይለክ ሕጂ ንኻልኦት ሰባት ክመኽሮም ኣለኒ ኢለ ማለት እዩ ንኻልኦት ሰባት ዝመኽረሉ ሓደ መንገዲ እንታይ እዩ ናይ ግድን ሓረካት ከተብዝሕ ኢልካ ማለት እዩ ብባህልና ይፈልጥ ያነ ማለት ከምዚ ንሰማዕትኻሲ ጽቡቕ ኮይንካ ናብ መርዓ ተዓዲምካ ተትኸይዱን መልክዕኛ ኮይንካ ቆንጆ ኮይንካ እንተ ትርከብ ደስ ይብል ስለዚ ንሰማዕተይ እውን ኣነ ክብረት ስለ ዘይብለይ ዘይኮነ ክብረት ስለ ዘለንማ ገዚኡ እዩ ማለት እዩ ከምዚ ጽቡቕ ኮይንካ ደስ ይልካ ተትኸይድ ወይ ከዓ ዋላ ንመርኣይ ንውዓሉ ብዘይ ስልክዮም መልክዑ ወይ ከዓ ብዘይ ትድብር መልክዑ እንድሕር ዳ ቀሪብካ ደስ ይብል ታይ ግን ኣሎ ማለት እዩ ናይ ጥዕና ጸገማት ብዙሓት እዮም ኣዝዮም ብጣዕሚ ብዙሓት እዮም ስለዚ ኮምፒውተር ንጥቀመሉ ምዃንና እምበር ዝጠቕመና ነገር ምዃኑ እምበር ከመይ ገርና ከም ንጥቀመሉ ኣብ ሓበሻ ሓቂ ንምዝራብ ማለት እዩ ዳርጋ ብዙሕ ኣፍልጦ የብልናን ግደፎ ሞ ከመይ ገርና ከም ንጥቀመሉ ኮምፒውተር ንጥቀም ይግባእና ዲያ ይግባእና ንውዓሉ ብዙሕ ነገር እዩ ዘሎ ማለት ስለዚ ኣብ ኮምፒውተር ክንውዕል ከለና ካብ ዘጋጥሙና ነገራት ንእግረ መንገድኹም ክትቁጠቡ ማለት እዩ ኮምፒውተር ኣይኮነን ጥራሕ ማለት እዩ ንእሽተለይሲ ከምዚ ኢልኩም ትውዕሉ ኣብ ስራሕ ዝኾነ ነገር ፓክ ምግባር ክኸውን ይኽእል ወይ ዲጂታል ዲቫይስ ክትጥቀሙ ትውዕሉ ንኣመና ነዋሕቲ ሰዓታት ማለት እዩ ነዊሕ ሰዓት ገለ ብዙሕ ነገራት እዩ ዘሎ ድቃስ ከዛብዕ ይኽእል ናይ ድቃስ ሰዓትኩም ብደንቢ ክዛብዕ ዝኽእል ማለት እዩ ባይዘወይ እዚ ሳይንቲፊክ ዝኾነ ኤቪደንስ ዘሎ ብሉ ላይት ኮምፒውተር ሬድ ግሪን ብሉ RGB ስኬተር ትገብር ማለት እዩ መብራህቲ ትፍኑ ስለዚ ካብ ኮምፒውተር ዝወጽእ መብራህቲ ወይ ብፍላይ ካብ ኮምፒውተር ጥራሕ ይኮነን እዞም
artificial ዝኾኑ source of light ማለት እዩ ንኣብነት ከምዚ LED መብራህትታት መብዛሕትኦም ትሪኦም ዘለኹም ብድሕሪና ገለ ዘለዉ እዚኦም ብምልኦም blue light ኣለዎም ማለት እዩ blue light ካብ ፀሓይ ዝወፁ እውን blue light ኣሎ እዩ ባይዘይ ግን blue light ማለት blue light ንምንታይ ከምዚ ኮይኑ ድሕሪ ዳኢልኩም ኣዝዩ ብጣዕሚ ዝሓፀረ wavelength ዘለዎ ማለት እዩ ዝሓፀረ wavelength ዘለዎ ሚንስ high frequency ዘለዎ ማለት እዩ ስለዚህ ብጣዕሚ ንዓይንኻ ብጣዕሚ ሻርፕ እዩ ኢሪቴቲንግ እዩ ማለት እዩ እንተኣትዩ ነዊሕ ሰዓት ኣብ ሓንጎልኩም ከምዚ ገጢሙኩም ከምዚ ፈልጥ እርግፀኛ እየመቸስ ንግሆ ትጥቕም ሓዲርኩም ወይ ከዓ ስልክ ላይቭ ናይ ዝኾነ ሰብ ትኽትተል ሓዲርኩም ዘን ብፍላይ ሓደ ሰሙን ገለ ኸም እንድሕር ዳ ጌርኩምሞ ድቃ ሰዓትኩም ይዛባዕ ማለት እዩ ሕጂ ምሸት ካብ ሰዓት ክልተ ጀሚሩ ዘሎ ካብ ሰዓት 8 ትብሎ ብቋፅረ ኤርትራውያን ማለት እዩ በኣና ድማ 2 ንብሎ ድሓን ታእቲኩም ክሳብ ከውታ ለይቲ ንብሎ በትናይ ወለድና ንመቁፃር ምንታን ቅጥዕመና ተናይ ፈረንጅ እንተናይ ሓበሻን ይዘዋቅዓናሞ ሕጂ ካብ ከም ንገብር ክሳብ ከውታ ለይቲ ክሳብ ድቃስ መጾኩም ለይቲ ድቃስ ኣይወስደኩም ፈጽሙ ማለት እዩ ንምንታይ ግረም ንምንታይ ዝብል ሕተ ኢዛ ሓተት ሰብ ተሳኢኑ ማለት እዩ ብሉ ላይት ኣዝዩ ብጣዕሚ ሓደገኛ እዩ ካብ ኮምፒውተር ካብ ዲቫይስ ዝወፅእ ካብ ዝኾነ ይኹን ዝወፅእ ብሉ ላይት ሰማያዊ መብራህቲ ኣዝዩ ብጣዕሚ ሓደገኛ እዩ ሰብ ዘይካ ኣምነካ ይኽእል እንዲ ገለ ግን ምስ ሪሰርች ዝሰርሕ ክኾኑ ባዕለይ ማለት እዩ ኮፊ ለሲ ንእሽተለይ ከምዚ ባዕለይ ብዛዕባ ጥዕና ማለት እዩ ቼክ ዝገበርኩ ሓደ ነገር ኣሎ ብሉ ላይት ናይ ብሉ ላይት ፀገም እንታይ መስለኩም ሓደ ሆርሞን ኣሎ እቲ ሆርሞን ኣብ ውሽጢ ቆርበትና እዩ ዝርከብ ኣብቲ ኢፒዲደርሚስ ደርሚስ ገለ ዝበሃል ኣለዉ ሌየርስ ኦፍ አወር ስኪን ማለት እዩ ወይ ከዓ ቆርበት ሽፋን ናይቲ ከቨር ናይቲ ቆርበትና ሲ ተዳሪቦም ሕጂ እዚኣቶም እንታይ እዮም ዝነግሩና ሰዓት 9 ከባቢ ገለ እንትመፅእ እንተሎ ካብ እንድሓር ጀሚሩ ዚ ብሉ ኣወር ንብሎ ብልሙድ ኣፃዋዓ ማለት እዩ ካብ እንድሓር ጀሚሩ ናመሰየ ይኸድ ከም ዘለዎ ሓንጎልና ንድቃስ ክዘጋጆ ከም ዘለዎ ክዳሎ ከም ዘለዎ ዘን ሪሴት ክገብር ከም ዘለዎ ሓሳባቱ ማለት እዩ ኩሉ ወግዕታቱ ሲ ሪሴት ክገብር ከም ዘለዎ ንግሆ ከዓ ብሓድሽ መንፈስ ናብ ስራሕ ናብ ዝኾነ ይኹን ስራሕ ጥንክር ኢልካ ማለት እዩ እሽለይ ወዲ ተኮይንካ እውን ቴስቴስትሮን ካን እሽለይ በቃ ብርትዕ ኢሉ ስራሕ ክትምነ እምበር ድቃስ ከተንባሃው ገለ ይኾነን ማለት እዩ እዚ ንኸይ ትገብር ዝገብር እቲ ሰማያዊ መብራህቲ እዩ ሰማያዊ መብራህቲ ብፍላይ እቲ ናይ ሜላቶኒን ዝበሃል ቅመም ሙስ እዩ ዝዋቃዕ ማለት እዩ ኣብ ሰውነትና ዘሎ ሆርሞን ስለዚ ድቃስ ከይን ድቅስ ዝገብረና ብሓፂሩ ስለዚ ክትድቅሱ ተደሊኹም ጽቡቕ ድቃስ እኹል ድቃስ ክትረኹም ተደሊኹም ቅድሚ ምድቃስኩም ቅድሚ 2 ሰዓት ተገዲዱ ተዘይ ኮይኑ ግን 1 ሰዓት ተቀድመ ቢልኩም ኮምፒውተር ስማርትፎን ሞባይል ዲቫይስ ገለገለ ዝበሃል ሰዓታት ወይ ቲቪ ገለ ተዘይትርዩ ጽቡቕ ንምንታይ ሕልናኹም ዓረፍቲ ይረክብ ዘን ትድቅሱ እዚ ተዘይጌርኩም ብዙሕ ሽግራት ይመጽእ ሙስእ ተታሒዙ ማለት እዩ እዚ ኮምፒውተር ቪዥን ሲንድረም ዝበሃል CVS ዝበሃል ሕጂ ኣብዚ ዝሕመን ናይ ትብልን ግን ይደኽመካ ተንባህቕ ገጽካ ገለ ከም ዝትሪእዎ ዘለኹም ማለት እዩ ምፁ የብለካ ማለት እዩ ሽደ ነብሲ እቲ ሄድፎን ፀገም ኣይመነበሮን እቲ ማይክ ካብ ገጽካ ውርዶ ከዊሉካ እየለካ እቲ ቪድዮ ካሜራት ገጽካን ከዓ ሕጂ በበይኑ እዩ ዘሎ ምስ ካልእ ሰብ ትዕልል ኢኻ ትመስል ዘለኻ ፊት ንፊት ነቲ ካሜራ ኩን ንስኻ ምሳና ትዕልል ዘለኻ ምንታን ኮይኑ ክስምዓና ብዝተረፈ ማለት እዩ ከምዚ ኢለ ክዕልል ማለት እዩ ከምዚ ኢለ ክዕልል ትክክል ኢኻ ማለት እዩ ባይዘይ ጽንሕ እስኪ ከመይ ገይረ እመሊሰ ኸሪኦም ወድነይ ክልተ ካሜራ ይኸድልየኒ ባይዘይ ነዚ ኸሪእኩም እንተኾይና ኣብ ቅድመይ ብጣዕሚ ኣዝዩ ገጅፍ 24 ኢንች ኮምፒውተር ኣሎ እዚ ማለት ክንደዚ ዝኸውን ኢንች ኮምፒውተር ኣሎ ደን እቲ ካሜራ እንድሕሪ ገይረዮ ማለት እንታይ ዝገብር እምበር ፊት ንፊት ንምግባር ንሱ ይኽምቸውን ነይር ግን ብድሕሪ ተገይረ እንታይ ዝገብር መሲልካ ይጠፍእ ኣነ የለኹን ኣብዚ ፀጉረይ ጥራሕ ካትርእኒ ማለት ብዝኾነ ግን ሓራይ ንእሽተለይ ማለት እዩ ሉክ ስታንድ ገለ ክነመሓሸ ኢና ዳ ሚንስ ከምዚ ዝብለካ ዘሎ እቲ ካሜራ ንኣብነት ሮቴት ተገይረየስ ከምዚ ትሪኦ ዘለኻ እንታይ ዝገብር ማለት እዩ ራዮ ናተሸፈነ ይኸይድ በቃ ዝ ኮምፒውተር ገለ እናወሰደ ይኸዳሎ ማለት እዩ ኣነ ፈቴኩም ባይዘው እምበር ክዘውር ይኽእል እየ ማለት ስለዚ ፊት ንፊት ከውጋዕካ ካደሊኻ ዘለኻ ማለት እዩ በረኸት ሕልና እንታይ ይደሊ ፊት ንፊቱ ከምዚ ከውጋዕኩም በቃ ሓጅኸ ነገረ መንገዲ ድማ ካብዚ ኮምፒውተር ማለት እዩ ቻት ጽሓፍ ካለ ይኹን ገለገለ ከዓ ከንብብ ኣለኒ ተኾይኑ ግን ትክክል ኢኻ ከምዚ እንዳወልኩ ከውግዕ ማለት እዩ ክዕልል እየ ብዝኾነ
قرم أبتنا لو ما أنت علال نقرأ من قدين نتعنا ناون زخون صبغ نجر إيه زوج عزل مالتي زي ما بده حتى جزء بكمبيوتر بلومودة أو على كمبيوتر بزبهال سبسرح ديفايس ويكا إلكترونيك ديفايس نتقمو تقمتات زبزح إيو زي مالت بتعمي فرساتايليو بتعمي تصبغ بزح تسرح حتى بحرك زي يسرح أكيوريت ونيو بتعمي فتانيو سبيدال لو كمبيوتر مقبار سأقامي يلن كل نقرسي فتاني زقبر الكامالتيو بأمت أنجن there is no free gain without pain زبهال مالتيو no free gain at all ناس أو هبتو زبهال سلازي اللي بتعنا نازي حدولو تسأقم كم حرسب ما هنفلتو قديتا أي مالتي بتعمى أزيو هاساي زخون أي مالتي سلازي قرم thank you برخات علين حجي مليس اللي يلو مالتي صبق الله خايلنا له تايت بروبليم تحجو كمبيوتر حيز وزمت بروبليم تايو انت رأي تبهايلنا مالتيو حدا ننوح ساعات كمبيوتر prolonged use زبهال مالتيو مستينا يتعنا أكلاتنا مالتيو لورنيك تحتواي حقوق كفالات أكلاتنا مالتيو مزيان بمولهم تتحيز مت بروبليم يزلو مالتيو تي بروبليم زي تسقم زي كلها نحن فولت أزقبنا نجر مالتي كالاي كا عيننا ودسب on average عبدقيق 15 جزية بلينك يقبري مالتي بلينك مالت زقصبت نولو ويكا تقصن نولو مالتي تقيسني قال مش تبلي أزغونة تقول نقصيبن ويكا أخو تقيسني قال تبل تخليها كم قصبت عين قال نبلنا بوانك أتقرني زي مالت عمتي لا كدن كساب تبل كفت كساب تبل مالتي 15 جزية بدقيقة average مبزحات وسب فتت زبل له مبزحات وسب دما طول عمت زبلون على جن بافريج 15 دقيقة زي زخون يكون تسرح انت زي اللي إخا سي كان نورمال وقعي توقع انت اللي إخا يخوم زقبر مالتي قرم كمبيوتر تنبب انت اللي إخا مصحف هارد كوبي تنبب انت اللي إخا دحانيو نعم 10 يورد مالتي بافريج زي مالت نوح ساعات سي كتقلش ويك از مصحف كتنبب نوح ساعات زوصل لك غزي الله مالتي لك خمسي نامنت تريو لهم زي حدا فيدل كتنبب نحركوين كان يقدن بحانت غزي كلير غير كايتري اني خاص لذي زغاطمك ነገር አለው ማለትዩ እዚ ሓደ ታይዝ ባህል ማለት ሓደ 10 ብሊንክ ምግባር ካስና 10 ይቅንስ ማለት ግርም መቸስታ ሳይንስ ያተደል ያዘለ حج ዝኹል የውጊዕ ኸነ ምንታይ ኸነ ውሕ ትገብሮ ዘለኻ እንታን ክርዳአኩም ኮምፒውተር ክትጠቀም ከለኻ ብኮምፒውተር ተጠቂምካ ተነብብ እንተልኢኻ ካብ ሃርድ ኮፕ ወጻኢ ናብ 7 ያትቅንስ 7 ትኸውን ማለት ናብ 7 ትቅንስ ብሊንክ ምግባርካ 7 ይኸውን زغدد ግን ኮምፒውተር ተጠቂምካ ዝኾነ ስራሕ ትሰርሕ እንተልኢኻ ናብ 5 ይዝወርድ እዚ ማለት ብ10 ተቅንስ ማለት እዩ ታይሞ ዘራኽቦ ዘሎ ምጥዕናስ እንታይ ይራኽቦሎ እዩ ግርም ተዘራኽቦ ዘሎ ዓይንኻ ከምዚ ዕምት ክድን ክብል ዝደልዩ ፈጣሪ ንዘለዓለሙ ተኸፊቱ ሱቅ ምባል ጸገም ነይሩ ወይ ፈጣሪ ዓቂቦ ገለ ይኮነ ነይሩ ማለት እዩ ተዕላማ ግን እንታይ እዩ ነቲ ተሸፊኑ ዘሎ ናይ ዓይንና ቦታ ንብዓት ማለት እዩ ቶም አካላት እዚኣቶም ንብዓት እዮም ከም ዘማይሲ ሽፍነ ቢሎም ይድይቡ ማለት እዩ ድሕር ዝተወሰነ ግዜ እንዳመፁ ከይደርቕ ናገበሮ ይኸዱ ማለት እዩ ልክዕ ከምዚ ናይ መኪና ታይ ዝባል ዘሎ ዊንዶ ማለት እዩ እንዳፀረገተ ትኸይድ ልክዕ ከም ኢልኩም ሕሰብዎ ዓይንና እውን ከም ብተመሳሳሊ ንብዓት ክርሕስ ይገብሮ ማለት እዩ ትላዕለዋይ ዘሎ ክፋል ዓይንና ማለት እዩ ተቆርበት ዓይንና ማለት እዩ ንምንታይ ከይደርቕ ምንታን ተደሪቑ ዓይንኻ እንታይ ኢኻ ትኸውን ትንብዓት ጠጠው ተቢሉ ብስርቡ ኣውሩታይ ትኸውን ዓይንኻ ተደሪቑ ኩርኩሕ ይስምዓካ እምነ የለ ገለ የለ ግን ይኩርኩሕካ ማለት እዩ ካልኣይከ ደሚቕ መብራህቲ ገለ እንትበርሃካ እንተሎ ንኣብነት ከምዚ ዓይነት መብራህታት ገለ ቅድሚኻ እንትበርህ እንተሎ ይኸብደካ ንምርኣይ ግሊየር ከምዚ ገለገለ የሸገረልካ ብጣዕሚ ጸገም ሕይ እንዳተረድእካ ኸይድ ማለት እዩ ስለዚ እንታይ ዳኣ ክገብር ዘለኒ ግርም ብስሩዚ ማለት ኣብ ኮምፒውተር ጥራሕ ዲኹም ወላ ኣብ ሰዓት ኣብ ስማርት ዎች ኣብ ሞባይል ፎን ኮም ይኮነን ዲኹም ተመሳሳሊ ፕሮብሌም ማለት እዩ ሓደ እዩ መብዛሕትኦም ሰባት ጸገም ዚኣ ይፈልጥዎን ዓይነ ይሕመን ይውልኻ ማለት እዩ ኣብዚ ከባቢ ብጣዕሚ ከምዚ ማይግሬን ገለልን ማለት እዩ መስለኒ ፍልጸት ከቢድ ፍልጸት መርዘን ኣለኒ ኮሚሎም ንሕክምና ይኸዱ ወይ ዝኾነ ፓራሲታሞል ገለገለ ይወስዱ ማለት እዩ ንሶ ይኮነን እዚ ማይግሬን እዚ ዓይንተና ከምዚ ኢሉ ሓደ ነገር ደቂቕ ነገር ንኽርኢ ብጣዕሚ ተጸይሩ ስለ ዝውዕል
ኦኩላር ማይግሬን ዝበሃል ነገር ይዝሕዘና ማለት እዩ ኦኩላር ማለት ምስ ዓይንና ምስ ነርቭ ኣብታት ዘለዎ ከባቢታት ዘለዎ ብምልኦም ኦፕቲክ ነርቭስ ካልኦት ሓዊሱ ብምልኦም ዘለዎ ማለት እዩ ይኽፈቱ ይሰፍሕ ይጸብብ ፑፒል ዝበሃል መብራህቲ ዝኣተወሉ ኣካል ይሰፍሕ ይጸብብ ዝውዕል ሙሉ መዓልቲ በሶ እቲ ፕሮብሌም እንታይ እዩ ማለት እዩ እዚ ከይሰርሕ ዓይንኻ ሓንቲ ነገር ማለት እዩ ምንቅስቓስ ኣብ ዘይብሉ እዩ ዝውዕል ስለዚ ብኻልእ በኋላ ሓደ ዓብይ ነገር ክትርኢ እንተ ኮይንካ ገፊሕ ንሽለይ ነገር ነዊሕን ደቂቕን ገለ ክትርኢ እንተ ኮይንካ ዓይንትና ከምዚ ኢልና ኢና ንርኢ ንጥምት ምሽ እዚ ስለ ዘይገብር ኣብ ጥቓኻ ዘሎ ነገር ትርኢ ትውዕል ስለ ዘለኻ መብዛሕትኡ ግዜ ንርኤተ ቀረባ ወይ ከዓ ሾርት ሳይትድነስ ዝበሃል ማለት እዩ ፕሮብሌም ትቃላዕ ንብል ኣለና እዚ ማለት ዲስኤቢሊቲ ናይ ኮምፒውተር እዚኦም ኩሎም ተሓዋዊሶም ግን ሕቆኻ ይሕምምካ ግንባርካ ይሕምምካ ዓይንኻ ይሕምምካ ድቃሲ ክልኣኻ ኣብ ምንታይ ዝምደብ ማለት እዩ CVS ይዝበሃል ኮምፒውተር ቪዥን ሲንድረም ይበሃል ኮምፒውተር ቪዥን ሲንድረም ስለዚ ኮምፒውተር ቪዥን ሲንድረም ካብ ብዙሕ ነገር ይዝመጽእ ነዊሕ ሰዓታት ኢርፎን ወይ ከዓ ሄድፎን ኢርፎን ተኮይኑ ምናልባት ጸቕጥ ብዘይብሉ ድምጽ ቀኒስካ እንድሕር ዳ ሰሚዕኻ ሽግር የብሉን ማለት እዩ ቀኒስካ መስማዕ ትኽእል ኢኻ ማለት እዩ ሄድፎን ክትገብር ከለኻ ግን ፊዚካል ዋይዝ ይኸብደካ ስለ ዝኾነ ማለት ወይ ከዓ ትጻዓን ስለ ዝኾንካ እዚ ፕሮብሌም እዩ ማለት እዩ እዚ ሽግር እዚ ብሙሉኡ እዚ ከምዚ ዓይነት ጸገማት ኣቮይድ ንምግባር ኖሃው ከልወካ ክእል ኣለዎ ሽደን እኮ ከምዚ ሊዛረብ ነይረ ኣኺ ዶክተር ሻሮን እኳ ተዛሪባት ልትኾን ያሳ ሕጂ ፍሉጥ እንዲ ግን ሞርካ ኣምስት ኮምፒውተር ቅርበት ዘለና ንኣብነት 2 ዓመት 3 ዓመት ጥራሕ ዘይኮነ 10 ዓመት ኮምፒውተር ተጠቂመ ኣለኹ ሓውኩም ማለት እዩ እዚ ማለት ክመሃር ተለኹ ጀሚር ካብ ታሽዓይ ክፍሊ ኮምፒውተር ኣይፓድ ገለ ዝበሃላ ነገራት ካብ ኢድካ ምፍላይ የለን ማለት እዩ ጎበዝ ኢኻ ጆኻ ኢላትንላ ማለት እዩ ሳሌመይ ማለት እዩ ሳሌመይ ጎበዝ ንስኽድ ኣዝሓፍተይ ክብርትን ፍትውትን ማለት እዩ ይቐኒለይ ብጣዕሚ እዚ ዘጋጥመና ማለት እዩ እዚ የጋጥመና ሕጂ እቲ ፕሮብሌም እዚ የጋጥመና ብዛዕባ ኮምፒውተር ቪዥን ሲንድሮም መብዛሕትኡ ግዜ ሰባት ዘይፈልጥዎ ነገር ናብ ሓኪም ቤት ጥዕና ወይ ከዓ ሕክምና ቤት ሒዞም ዝኸዱ ወይ ከዓ ሓኪም ቤት ሒዞም ዝኸዱ ብዙሕ ሽግራት እዩ ዘሎ ምናልባት እውን ተሓኪም ነገራት ዘይክምልሰሎም ይኽእል እዩ ማለት እዩ ብፍላይ ታይሞ አይ ዶንት ኖ ኣብዚ ከባቢና ዘሎ እንድሕር ዳ ኸይድኩም ሲ ታይብልኹም ማለት እዩ ብጣዕሚ ብዙሓት ሽግራት እዮም ዘለውኹም ንስኻትኩም ክትነግርዎም ከለኹም እዚ ናይ ታይሞ ኢና ክንብለካ እዚ ገለ ይብልኹም ተመድሓኒቱ ታዩ ቅልል ዝበልዮም ማለት እዩ ዝተወሰነ ሓደ ከምዚ ሕጂ ትሪኦ ዘለኹም ናይ ዓይኒ ጸገም ነይሩ ንገለ ዘይኮነ ክንዲ ገለ ዝኾነ ዓይኒ ብይን እዩ ዘለኒ ማለት እዩ ግን ኣቐዲምካ ሓይና እምነት ብሉ ላይት ከከላኸል ዝኽእል ብሉ ፊልተር ግላስ ምጥቃም ማለት እዩ እዚ ማለት ብሉ ፊልተር ብሉ ከት ዝበሃል ነይሩ ቀደም ብሉ ከት ማለት ሙሉእ ብሙሉእ ብሉ ላይት ካብ ሰውነትና ዘውፅእ ማለት ካብቲ መብራህቲ ናይ ኮምፒውተር ዝፈል ማለት እዩ ነይሩ ግን ብሉ ላይት ብጣዕሚ ኢምፖርታንት እዩ ከምዚ እንታይ ዝበሃል ባዮሎጂካል ክሎክ ዝበሃል ምሸላው ብሰውነትና ውሽጢ ድቃስ ክንትስእ ድቃስ ወዲቕኻ ያእኽለካ ዝብለና ንጉሆ ጋሕታ ደረነቆ ገለገለ ዝብሉ እዚኦም ኩሎም ኣብ ቆርበትና ኣትዩ ዝነግረና ብሉ ላይት እዩ ብሉ ላይት የለን ማለት ናይ ድቃስ ሰዓትካ ማለት እዩ ተዛቢዑ ኣሎ ማለት እዩ ስሊፕ ሳይክል ብሙሉእ ዲስራፕት ኮይነሎ ማለት ስለዚ ድቃስ ክትድቅስ ኣይትኽእልን ኢኻ ማለት እዩ ታይ ገይሮም ሕጂቶም ጻዓዱ ጽቡቕ እዩ ኦሪጂናል ተረኺብኩም ከኣብ ወጻእ ትርከቡ ሕዋተይ ብምልእኹም ማለት እዩ ንኮምፒውተር ጥራሕ ማለት እዩ ኮምፒውተር ግላስስ ዝበሃለሉ ንኻሊእ ነገር ይጥቀሙሎም ግን ኮምፒውተር ግላስስ ዝበሃለሉ ተጠቀሙሎም ንሳቶም ማለት እዩ ሓደ ማግኒፊኬሽን ፓወር ገለገለ የብሎምን ተሊኦምን 0.5 ሜይቢ ማለት እዩ ወይ ከዓ 0.25 ገለ ማለት እዩ ከምዚ አኪዩሬት ኣይኮነን እቲ ፒክሰል ዝበሃል ኣብ ኮምፒውተር ተጻሒፉ ዘሎ ጽሑፍ ንዓና እዩ ፍሪኩዌንሲ ዘይርዳእና እምበር ናይ ብሓቂ ጥፍእ ብርህ እንዳበለ እዩ ዝረአ ግን ንሕና ዲቴክት ኣይንገብሮን ስለዚ ዒንትና ነዚ ነገር እዚ ብጣዕሚ ልክዕ ከም ጽሑፍ ተጻሒፉ ጽሑፍ ሓደ ግዜ እንተ ተጻሒፉ ከም ዝትሪእዎ ዘለኹም ሕጂ ንኣብነት ኣብዚ ዝተጻሓፈ ፊደል ድምቕ ብርህ ዝብለሉ ምኽንያት የለን ግን እቶም ኣብ ልዕሊ ኣብ ናይ ኮምፒውተር ስክሪን ዘሎ ፎስፎረስ ዶትስ ዝበሃሉ ነገራት ብምልኦም ከምዚ ብሓንቲ ግዜ ምሰኣልዎ ዘይጠፍኡ ዳሕራይ ዝበሩ ዝሰኣሉ ገለ እዮም ፍሪኩዌንሲኦም ኖቲስ ስለ ዘይንገብሩ ኢና ወይ ከዓ ሪፒቲሽኖም ኢና ዘይንሕዞ ኮይና እምበር
ጠጠው ቢልካ እንተ ዝረአዩሲ ኣብ ዝኾነ ሰዓት ሲጠፍ እዮም ማለት ስለዚ ዓይንና ነዚኣቶም ነገር ብደንቢ ኣስተውዒሉ ንምርኣይ ቦኦም ክነንብብ ከለና ሕጂ ከምዚ ሰልጠና ዝለዓልና እዩ መስሉ ዝስምዐና ግን ወየዩ ዝረአየና ነገር ቶሎ ብሊንክ ስለ ዝገብር ንሕና ኖቲሰብል ብዘይኮነ ፍሪኩዌንሲ ማለት እዩ ፍልልዩ ዘይርዳእና እምበር እቲ ሽግር እዚ ኣሎ እዩ ይርዳእና እዩ ማለት እዩ ዘቢብ ዕቁባይ ሽደን ምሁር ኢኻ ናይ ብሓቂ ንፉዕ ኢላትን ማለት ኣታ ኣነ ምሁር ዘይኮንኩ ዋየ ዘቢብ ሓፍተይ ግደፍኒ ከም ኣይልኪ ዲኦም ዘቢብ እንኳዕ ደሓን መጻኽ ብዝኾነ እዚ ዘጋጥመና ነገር ኣሎ ማለት እዩ ስለዚ እተይ ኣብ ኮምፒውተር ዝተሳእለ ነገር ናይ ሓቂ ዝነገረኩም ዘለኹ ማለት እዩ ብጣዕሚ ፊክስድሊ ወይ ከዓ ቀጢሉ ብዘይ ምጥፋእ ዝበርህ ስለ ዘይኮነ ዓይንትና ነዚ ንኽርኢ ኣብ ቃልሲ እዩ ዝውዕል ማለት እዩ ቃልሲ እዩ ስለዚ ንሱ ጥራሕ ኣይኮነን ሓደ ግዜ ኣብ መጽሓፍቲ ክነንብብ እንተለና ወይ ከዓ ሃርድ ኮፒ ገዚእና ክነንብብ ከለና ኩልኩም ትዝክርዎ እንዲኹም ዝኾነ ነገር ኣብቲ ገጽ ናይቲ መጽሓፍሲ ኣብ እግሪ ገጽ የርእያ ነይረ ኣብ ላዕሊ ገጽ የርእያ ነይረ ትብልኢኹም ንብሊና ኩላህና ማለት እዩ ወይ ፈተና ኣቲናሲ ከምዚ ሜሞሪና ማለት እዩ ብጣዕሚ ቡስት ናይ ምግባር ዓቕሚ ዘሎ እዚ ማለት ሎኬሽን ማለት እዩ ስለዚ ሕጂ ኣብ ስክሪን ከተነብብ ተለኻ ግን ስክሮል ላገበርክ ኢኻ ተነብብ እንታይ ኢኻ ትርኢ ዋላ ሓንቲ ስለዚ ኣብዚ ገጽ ኣብ እግሪ ኣኔራ ገለ ክትብል ኣይትኽእልኒ ስክሮል ምስ ገበረት ናብ ጫፍ እያ ትድይብ ምሽ ሕጂ ዋላ ንተዘክሮታትካ ንባዕሉ ዝኾነ ናይ ሜሞሪ ፋንክሽን ፕሮብሌም ኣለዎ ማለት እዩ ቴንክስ ኢላት እንላ ዘቢበ ማለት ይቐንለይ ልዋመይ ብዝኾነ እዚ ፀገም እዩ ማለት እዩ እዚ ፕሮብሌም እዩ መፍትሕታት እዩ ሕጂ ተዋና ነገር ሶሉሽን እዩ ታኢኻት ሶሉሽን ትገብር ኣብ ብኮምፒውተር CVS ኮምፒውተር ቪዥን ሲንድሮም መብዛሕትኡ ግዜ ሰባት ዘጋጥሞም ነገር ብኸመይ ይፈትሑ ሕጂ ኣነ ኣብ ኮምፒውተር ስለ ዝውዕል ነዞም ኮምፒውተር ይዛረበለኹም በር ዝተፈላልኹም ሰባት ካሸራት ክትኮን ትኽእሉ ኣብ ማለት ሪሴፕሽን ሩም ገለ ትሰርሑ ኣለኹም ማለት እዩ ስለዚ እንድሕር ደኣ ኣብ ስራሕ እዚ ትውዕሉ ኮይንኩም ዘጋጥመኩም ነገር እዩ ማለት እዩ ኮምፒውተር ናይ ምጥቃም ግዴታ ኣለኩም እዩ ስለዚ ሓደ መብዛሕትኡ ፊዚካል ዋይስ ዘጋጥመና ነገር ከም ዝበልኩ ማለት እዩ ከምዚ ፖስቸር ኮሬክተር ገለ ስፖርት ንግሆ ገለ ናይ ምስራሕ በቃ ንእሽተለይ ማለት እዩ ፑል አፕ ዲግ አፕ ግዜ ተረኺብኩም ተዘይረኺብኩም ግን ዝተወሰነ ማለት እዩ ስትሬችስ ምግባር ምሸት ካልኣይ ከዓ እዚ ማለት እዩ ብሉከት ግላስ ምጥቃም ሳልሳይ ኣመጋገባውን ማለት እንተ ተረኺቡ ጽቡቕ እዩ ንኣብነት ከምዞም ዞም ኦሜጋ 3 ፋት ዝበሃሉ በዓል ፊሽ አቮካዶ ገለገለ ዝኣመሰሉ ዓይን ቡስት ክገብሩ ዝኽእሉ ነገራት ብጣዕሚ ወሰንቲ ነገራት እዮም ማለት እዩ ብፍላይ ከዓ ኣብ ኣውሮፓ ሕጂ ብዙሕ ዘጋጥም ኢልኩም ዝነገርኩም ማለት እዩ ናይ ቫይታሚናት ሕፅረት ምስ ዘለዎ ኣዝዩ ዓይንኻ ብዝተፈለየ መልክዑ ዝሓመምካ ዝመስለካ ከምዚ ናይ ነገራት ከምዚ እንታይ ይበሃል ብሬን ፎግ ደም ዝልዎ ማለት እዩ ንእሽለይ ድብርብር ዝብል ስምዒታት ገለ ናይ ምርሳዕ ነገራት ከምታት ምስ ዓይን ማለት ወሳን ነገር ስለ ዝኾነት ማለት ስለዚ እኹል ድቃስ ምርካብ ጽቡቕ እቲ ቪድዮ ረኣዩልና ክንብለኩም ከለና ንኣብነት ናሽደን ሪአክትስ ክቡራተይን ፍትዋተይን ተኸታተሉለይ ሳብስክራይብ ገበሩለይ እንትብለኩም እንተለኹ ሓቂ ንምዝራብ ግን ኣነ ዓይንኹም ሰዊኢኹም ክትርእይዎ ኣይምነን እየ ማለት እዩ ስለዚ ብዝተኻእለኩም መጠን ኣብ ዕረፍቲ ክትኮኑ ከለኹም ንዝተወሰነ ሰዓት ትርእዩ ዘን በቃ ክሊክ ኦፍ ዋላ ጌርኩም ውፁእ ካብ ተሓሙ ማለት እዩ ሶ ኣብ ኮምፒውተር ዘጋጥሙ ፕሮብሌማት መብዛሕትኡ ሓኪም ዝእዝዘልኩም መድሓኒት ኣይኮነን እቲ መድሓኒቱ ንሕና ንገብሮ ጥንቃቐ እዩ ማለት እዩ CVS እዩ ኩሉ ዝምደብ ናይ CVS ወግዕ ፀኒሐ ማለት እዩ ሕጂ ንዓይኒ ነዊሕ እዋን ዘጋጠመኒ ሓደ ዘይፈለጥክዎ ፀናሕኩ ነገር ታ እዩ በቃ መነፀር ገዚኤ መጀመርያ ግዜ ኦኬያለ ትብልዎ ምሽ ብኤርትራ ግላስ ገዚኤ ማለት እዩ ባዕድና መነፀር ገዚኤ ማለት እዩ ስለዚ እንታይ ገይሩ ክብደት ነይርዎ ዝፍሬም ማለት እዩ እዚስ ከቢድ ነይሩ ካብዚ ንላዕሊ ይኸብድ ማለት እዩ ኣነ በቃ ሽዑ ደስ ዝብል በቃ ብዝተፈለየ መልክዑ እግረ መንገዲ ማለት ከም ማሕራው እንደለየ ገዚኤ ማለት ስለዚ ጉቺ ፍሬም ገለ ኣሊሸ በቃ ጽቡቕ ዝኾነ ፍሬም ማለት እዩ በቃ ገዚኤስ ዳሕራይ ታይ ገይርና ማለት እዩ ነዚ ኣፍንጫይስ ይኸብዶ ይውዕል ኣብ ዝኾነ ሰዓት በቃ ኣፍንጫይ ዋላ ንባዕሉ ታይ ዝበሃል ሪስፖንስ ክገብር ጀሚሩ ማለት እዩ ግን ኣይርደናኒ ብኸመይ ከም ዝመጽእ ማለት እዩ መቸስ ኣብ ትዝግመተ ለውጢ ናይ ወዲ ሰብ ፊዚካልና ብዙሕ ነገር ኣይርደናን ዋላ ሄድፎን ከምዚ ጌርና ክንጥቀም ከለና ኣብዚ ታይ ዝበሃል ፕረስ ዝገብሮ ኣብ ልዕሊና ዝሕድሮ እዚ ብምልኡ
تزلو مالتي تي واير اوف نيرفز يخالي نجار يقول مالتي ولات رأسنا مالتي سلازي بوزح نجار يسعب كسادنا أو زلو بدحريهم زلو مالتي زيهم بدحرينا زلو زمناي كفالة حنقولنا كاو جميرو راديت زقبر زيهم كسادنا نوعلو خمزي لنا حدا نجار طرح أتوكرنا سلانو علون زمت أجمع مالتي مسعو تتحيزو زوم أنترير سكيلرز بحالا وزلو مسألة على يوم بدعمي وسنت زخون جوادات مالتي سلازي فول رينج اوف موشن مالت كابيه ما نبص أقام كم دس زبلنا ننقص زخولنا نساتهم يوم تذا كوين جن كم زيلنا نتنتقم من تلنا سونتنا كل جزية تعيز لما زلو من قصة سلازي ينقص زلو زي أتوم تنكار يسألون مو يدخمو مالتي يحصروا شرطا يخونوا نايب حكي نقرأكم والله مالتي كحمكم يقولون جوت السؤال لهم أبزخونا سرحتي كم زيلكم ويا مناي مسفاي جل جوادات يس برخت حلنا جوادات تغكل مالتي زوم جوادات أبزي زلوا أبكسرنا زركوا جوادات أنترير سكيلرس يوم زبالو سكيلرس مالت أنترير مالت دقاو خوينو مسي نحنا فول رينج اوف موشن كلو الناس جورو مالت مولو من قصقاسنا يسونت كلو الناس جوريهم تديت تقيم كالهم كتقموا لهم مالتي تايز بالمحرنيا انغتي تفطروا ازرو لمايت كساد كان دحر ازير كان خطريل انت زيت تقيم كالو نسو تايز خون ازيوم كلتيوم طنكراتات يخونو ازيوم نوحتي يخونو كمزيلنا ستريتش سلنغبر ازيوم ግን ታይ يخونو شورت اند ويك يخونو دخومات يخونو مالتي كمي غيرك تعذيبك بوزح غزي اب كمبيوتر بمسرح كوفيلكا بمسرح كاب زغاطم ان ነገር يتعذيبيه مالتي اذن بدحريو مصنعت تغبر كيدن بعلي مالتي تاي كوينو مالتي زيوم تاي صقيمو مالتي قال ابزي حجس زي انا بينا تفليح سبورت ختليا مالتي دي قلقل الى مالتي يس اوف كورس چنتاك زبحال خمزي مالتي كمزي زبحالو مولو بمولو كمزي غيرك خسارك قال سرحن بحال نبرنا لك قدم طقم سلا زلو مالتي حج شعون نشتلي ها انا سبورت خفله غزي تكون كلا نزممر شويدنا يزغدنا حاجه تشودنا لا مالتي سو حدا غزي بوستشر كوريكتور كم تحجزوا لكم زلخو زي مالتي زي تتقيموا لزني كروس غيرني هي زي حجتري والله مش تتقيموا لزني بوستشر كوريكتور غلغله ز امسلو نغراتون متقام مالتي نمنتاي ناي كمبيوتر ارغونوميكس اطاقما مولو بمولو مالت وحد كبلك يبلون سلازي نشلي تستخاخو صلو كمزي نابلك بزو علكا قطر مالتي زفتر شجرات الله مالتي يدفئن كو يزل انا يدفئونس يدفئني ايزومتريك اكسرسايز نسرح نعللنا مالتي صوت بروبليمات زي زفتح بخمزي ود خمزيني نتوم بزحت سبات نامنت اغاطي مومسي ودي رأسي يحمني ابز جنباري فلصتي يسمعني بطعمي فلصتوني يسمعني جنباري كبابي بزح كونفورت يسمعنن دس يبلن نغوخ تسخلخو اكتيف يكونكن مالت فطانه يكونكن سرحتي دقس زولنبر بقى درجه بعزيزي ازوعل انرجي بطعمي درو يغبر مالت ودي يبل مالت دخم يبلني تاي خوينه انتي لكم سبس بقى زي اقلل يا مالتي شدني زارمني رزخونه ساعه نساده تخون ወይ ገለቱ ብሎ ማለቲ ኮምፒውተር ተብዝሕ ለኻ ማለቲ ወይ ስማርት ዲቫይስ ተብዝሕ ለኻ ማለቲ ሽግራት ኣለካ ማለቲ እዩ ማለት ስርሑ ተኮይኑ መማረጽ ይውልን ሕጂ ንሕና ስራሕና እዩ ናይ ግዴታ ክንሰርሕ ይዘለና ማለቲ ግን ጥዕና xሳብ ዘሎ ኢኻ ትሰርሕ ካብኡ ዘጋጠመካ ነገር ነዞም ሰማዕትኻ እንተ ነጊርካዮም ባይ ዘ ወይ ገንዘብ ክወስድ ዝኽእል ወይ ክኽፍል ዝኽእል ገንዘብ ጥራሕ ምኽፋል ግን አይኾነን ትሽግሩ ማለት እዩ ጥዕና ብጣዕሚ ነው ሓደገኛ ካልኩሌት ናብ ዘይኮነ ሪስክ ሒዙካ ካት ዝኽእል ማለት እዩ ሓደ እዚ እዩ ማለት እዩ ስለዚ ይረክበሉ ኺልካ ዩቲዩብ ገለ ሲልካ ተኽሊልካ ተውዕል ንሕርዳ ኮይንካ ንዓኸውን እሽለይ ግዜ ዘይትህብ ተኮይንካ ማለት እዩ ዘጋጥም ነገር ኣሎ ኣብ ዩቲዩብ ይርከብ እዩ ኦብቪየስሊ ንኹላኹም ዝነገርኩኹም እዩ ማለት እዩ ይርከብ እዩ ዩቲዩበራት ክትኮኑ ትኽእሉ ኢኹም ግዜ እንተለኩም ከም ትርፍ ሰዓት ኣይኮነን كم وانا سرح تسرحوا تخليهم جند ما كل نايت عنا تجمع زي ما أنا ما ينقر كان ترفونا جيرون خسارة أنت نقرني لزبال نقداي كم زي كنا نقرأكم سلازي بالله مالتيو زو السان زبال information يو ناي لايف أبناي لايف برنامج حزي أنت متى نسبات حد جزية تايو أب لايف حزي تمتى حدا مسمعتين أمنت بعد برغة حلنا بعد زبيب عقباي سالم أفوركي كم زتر فنان لول كل ملو
مرسو عباي زيهم كلهم مالتي حجري تزونو زلو حواتي حساب سلا زلوهم عبايسي تري تزونو زلو نمنتايو نعمل كاميرا ايردأنا نزلو كاميرا نابتي غير كي خامس كالي انترفيو تقبل زلها اتمثل زلها سلا زبلو النور مالتي حجي ازم حيشوم نغرات አለው انا نابزي زورالو صبو ገጽ ካየረአ ነይሩ ሕጂት ሄድፎን ገለገለ ገይሩ ዝብል ጽብቕ ዋላ መጀመርታ ማሳጅ ኣብ ተኸደሉ ዝነውሕ ምስ ደረዙኻ ክሳድካን መንኮብካን ዝፈኽሰካ ብዙሕ ሰብ ግን ድኻም እዩ ዝመስሎ ናይ ጨዋዳታት ተጨባቢጡ ስለ ዝጸንሕዩ ጽብቕ ተንተና ኤግዛክትሊ በረኸት ሕልና ማለት እዩ መጀመርታ ማሳጅ ዳን ወድ መምህር ኣብ ዝሓለፈ ሰሙን ሓንቲ ቪድዮ ሰርሕ ነይሩ አርእስታንተ ዘይተጋጊየ ማለት እዩ ዳን ወድ መምህር ካብ ሰርሖም ቪዲዮታት አየምልጠን እንድናይ አየምልጠን ማለት ዳን ወድ መምህር ሰርሖ ቪዲዮ አነ አየምልጠን ሓቅን መዝራብ ማለት እዩ ርእዮ ኮውን ይኽእል ቲ ቪዲዮ ቲ መጽሓፍ ይፈልጦ ኮውን ይኽእል አይንፍለጦ ተቀራረቡ ጥራሕ ኢለ አትየ ማለት ናብ ዳን ወድ መምህር ግን ሓንቲ ኣብ ህይወትካ ብጣዕሚ ጽቡቕ ንኽትከውን ዝኾነት መጽሓፍ ነይራ ኣብ ለምቀነ ዘንበባ ናይ ሓደ ደራሲ ማለት እዩ ማለት ከምዚ ሞቲቬሽናል ቡክ አይነት ኢላኑ ሰዳም ኾም እንዲያ ግን ክልተ ግዜ ኣብ ሰሙን ማሳጅ ክትገብር ኣለካ ማለት እዩ ስለዚህ አይካልን እዚ ንሃፋተም ይዝኸውን ሓቅን ምዝራብ ግን ተገደደ ኣብ ገዛና ማለት እዩ ኣብ ገዛና ከም ተስተባሃልናዮ ከም ትዝበልካ ንቤኪ ማለት እዩ በረኸት ከም ዝነገርካኒ ትክክል ኢኻ ማለት እዩ ኣብ ትኸደሉ ክሳድካ ገለ ከባቢ እዚ ማለት እዩ ክሳድናን መንኮብናን ገለ ይደርዙና እዮም ንምንታይ እዞም በተፈጥሮና حي نحرد عليخنا خوينكا نحنا نتحتنا خنبلون مالتي كساركا دينك اخات خيدا محبرسبنا خومي حقن مزراب بقى كلنا قنعيلنا خمزي درتنا في حقل زغرس احتا تود تاي خوين زود خصص كانترجم يري زبحال مالتي حجي تحتنا مالتنا يحلنا مخوانو ايكونن زحسبلك مالتي حجي دنني لي خيد زبل انكل سونتك اي انكل فيزيكال كمالتي موسيقى منباب ወይ ዝኾነ ናይ ማሽነሪ ስራሕቲ ምስራሕ ወይ ድማ ኣብታ ኮፊልካ ትውዕላ ማለት እዩ less mobility ማለት ምንቅስቃስካ እንድሕርዳ ዝተገደበ ኮይኑ ማለት እዩ ኩሉ ነገርና ሕጂ ካብ ዝገርመኩም ክንንቀሳቀሰሉ ዝተፈጠረ ክፍለ አካልና እንተ ኮይኑ ናይ ግድን ክንቀሳቀስ እዩ ዘሎ ካብ ወፃ እንድሕር ኮይኑ against ተፈጥሮ እዩ ዝኸይድ ማለት እዩ መብዛሕትኡ ሰብ ዘይስተውዕለን እሱ ኮፍ كتبل لحرد أجميركا لحرد 3 عامات 2 عامات كوفي خات اللامامد نخوف بتعمي كالتي اللو كامالتي قدمي إيجن بفلاي زوار تنير كامالتي بقى كابدي أنا فول بيت نفتيئة كابد خونة بوتا عد قلن هلنا يخوم زقات مكازي هنا تشعو ولدنا حسولنا جلس لنا المقب نبرنا مالتي تتكلم تلخا شعو كوف كتبل قالها إيش اللي يجي كوف مسبلك أبو أتودي زخوف مالس كي بردك تبل مالتي داني سامي You are too informative shouldn't react I like the way you're teaching technique like it مالتي داني thank you مالتي دانا حوي بتعم يزمسجن informative نحرد أخوينه كم حبرسة كنت كمل لهم كلا لنا أنا بحق مالتي أنا زولكو كالي إسب بدن ببرهريه مالتي ببعلمويا دم مالت حجانا أنا كمبيوتر ساينس بعلمويا زي زقات أمن زوج عزله جن كابت زقات أمن تبجيسه حواتي كقات أمن نحركي له نعبنت بقليله زنقرام نجاري مالتي ماني زي أبتيكتو كل حدا قلعة بتعمل عايز تقمن مالتي كم زي كسادة قال نوح جزيز خونه جزيز يحملني يرو مالتي كم زي لدين الناس اللي زعلها بصراحة كود ون برنامج قال يصحف قال نيرس شو عيش الجرني رح جيت هايلني نوح كالس جيروس أبز كالس روز مليئها مالتي تروز تمال أمه دحراي أبز خونه زيك أتصل نجار مقاد كركب تجبر كم زي ستوف مالتي ود منفر نزي حبرة سب أبزي جزء استفاد رئيس زبلو شدن نفسي نفشقتا يس exact لمالتي بتعمي important زغونة سبي انويس دان ود منفر حق أنا مزراب بتعمي أزي جوب الزغونة من إسي نمنتاي حدا تتولدنا زول حجي زلنا يو زغونة نو حزب الانستراكشن زين بيبكا قطر حدا زين كا قطر حدا ناب قطر خلتها قال ختبل مبزحتون جزيه بولون هرب بزخون لايفي وزنبر زوعل قال اين خنببون تعقست جلس لازم سئن تعقستون يقولون مخنياتو تتولد ريخا ندحرد اخوين كفتانن شكلني مالتيو كابت زوال عقل خوني يخلي زبقس اي دون نو سلازي نزت ولد دي كم زيدان ود ممر زامسلو نغرات حصر بيلوم جن
ሙሉ መጽሐፍ ኮኖ ዝኽእል ነገራት ዘቕርብ ትውልድ ክህሉ ይኽእላሉ ካብቲ ትውልድ ናትና ማለት እዩ ትውልድና እዚ ድማ ክንዕቆ የብላን ንምንታይ ንሕና ኢና ንሕና we are who we are ማለት እዩ ንሕና ንሕና ኢና እንታይ ሞ ኢና ክንግበር ሕጂ ተፈጢርና ኢና ስለዚ ዝትውልድ እዚ ክበሃል ተሎ ኣነ ዘይፈትወሉ ነገር ሓደ ነገር እንታይ እዩ ከምዚ በተሓደ ወገኑ ዘይረብሕ ዘይጠቅም ኢልካ ክትገልጾ ኣይኮነን ናይ ባዕሉ ዝኾነ ናይቲ ጀነሬሽን አካይዳ አፈጣጥራ እዩ ናብዚ ይብጽሕዎ ማለት እዩ ክጭነቕ ዝገብሮ ትሕጂ ዘሎ ኢንቫይሮንመንት ዝፍጠር ኢንቫይሮንመንት እዩ ክሰርሕ ዝገብሮ ቀደም ንሽለይ ዝተወሰነ ስራሕ ቢልካ ብርኩት እዩ ነይሩ ማእኾት ነይሩ ወዘን በሊዕኻ በቃ ትጸግብ ኢኻ በቃ ትድቅስ እዩ ነይሩ ሕጂ ግን ግዴታ ክሰርሕ ኣለዎ ዝጥወር ይበዝሕ ኣሎ ትዘሎ ናይ ፖለቲካዊ ጸገማት ኣሎ ሃዋህው ዝፈጠሮ ሽግራት ዝፈጠርዎ ድኽነት ዝፈጠሮ ጠቕላላ ዓያሽ ዝኾነ መንግስታት ዝፈጠርዎ ጸገም ብሙሉ ተዋህሊሉ እዩ ናብዚ ይብጽሕዎ ስለዚ ክሰርሕ ኣለዎ ዘን ምጭናቆ ይተርፎን ምኽንያቱ ታይዳ ኣፕ እዩ ዘሎ ሕልና ድማ ብተፈጥሮኡ ሪሴት ዕረፍቲ ዝበሃል የድልዮ እዚ ንኽገብር እንድሕር ደኣ ኮይኑ ንእሽትለይ ስለዘይ ፈለጥ ኣይኮነ ናብዚ ነገር እዚ ዝወድቕ ኢነወይስ እንዳፈለጥ ዋላ እንተ ኮይኑ ከርክወልኤ ንእሽትለይ ስራሕ ቢለ ክህፍትሙ እሞ ብድሕሪኡ ዝኾነ ነገር ምስ ሓስኩ ብድሕሪኡ ይብለካ ማለት እዩ ሽደነይ መደብካ ቀጻሊኤ ዝከታተሎ ኣጆኻ በርትዕ ላይክ ኢለልካ ኣለኹ ትብለነላ ዮርዳኖስ ጓል ኣከለ ማለት እዩ ጓል ኣከለ ሓፍተይ ጎረቤተይ ማለት እዩ ዮርዳኖስ ዝበሃል ደቂ ኣከለ ባይዞ ጎዛት እዮም ብምለን ማለት እዩ ግን ዮርዳ ኢሪ ሞቲቬሽኑን ኮሚራትና እንዳሓለፍና ሪኢና ኢና ኢሉ መራው ፀይቂ ኣቦቆሽ እንዳሓለፉ ምሽሪእማ ንሕና እንዳሓለፍና ሪኢና ኢና ባይዞ ዮርዲዬ እንኳዕ ደሓን መጻኽናው ዝመደበ ማለት እዩ ተኸታተሊ ቅጽለ ቢለ ድማ መናእሰይ ኣሕዋት ዩቲዩብ ገንዘብ ይርከቦ ይመስለኩም ግን እስኪ ሓደ እስክበሉ ይርከቦ ኢልኩም ትዛረቡ አይ ዶንት ኖ ግን መብዛሕትኡ ሰብስ ብኸመይ ኮን ይከታተሉ ይኸውን ዩቲዩብ ማለት ገንዘብ ንምርካብስ ዩቲዩብ ተዓቡ ይገድደ ትብሉ ሰላም ሽደን ኮሎምቢያ በሪሁን ሰላም ኮሎምቢያ ሚስ ኮሎምቢያ ትብልያ ትዝከረና ኣነ ማለት እዩ ኮሎምቢያ አሜዚንግ ኔም ከመይ ኣለኺ ኮሎምቢያ ደሓንዶ ከመይ ጥዕና ማለት እዩ እዚ ኩሉ ዘጋጥመና ነገራት ኣሎ ኤንዌይስ ቶም ዘጋጥሙ ብምግጣሞም ሓሊፍናዮ ማለት እዩ እንተስምሶም ተጋጢምና ተስዒርናዮም ክንሓልፎም ኢና ምሕላፎም እዚ ትውልድ እዚ ሓደ ነገር የድልዮ እዩ ሓቂ ንምዝራብ ናይ ምንታይ ናይ ሞራል ካሕሳ ናይ ሞራል ድጋፍ ኣብ ቀረባ ዝኾነሉ ምኽንያት ካብ መጋግቡ ካብ ብዙሕ ነገር ይኸውን ዝኽእል ካብ ባህልና እውን እሽለክ እቲ ዘለናዮ ኩነታት ካብ ስደት ካብ ኩናትን ወግዕ ኩናትን ካብተን ቴሌቪዥንና ንባዕሉ ቴሌቪዥን ፕሮግራማትና ዘውግዑ ወግዕ ንባዕሉ ከከካ መዓት ብዛዕባ ዒልዎ ገለ ጥራሕ በቃ ተሪእካ በትንየ ማለት እዩ ወይ ናይ ሓሶት ሪፖርት ገለ ተደብብ ትሰምዓ ይድብረካ ተዓጽዋ ካብኡ ዚዚ ዝወለዶ ማለት እዩ ትውልዲ ናደድ ማለት እዩ ዮኒ ኣነስ ከምዚ ምሳይ ዘለኻ መሲሉ እዩ ዝስማዓኒ ምሳኻ እንዴት ዘለኹ ወይ ትናይሎም ዘለ ግዜ እኮ ብጣዕሚ ደስ በሃሊ ማለት እዩ ሽደን ሓወይ ይበል ፍልጠት ኢለካ ኣለኹ ድዩ ኣጆኻሞ ወይን ማለት እዩ ዮኒ ማለት እዩ ይበል ፍልጠት እንታይ ነዲለካ ኣለኹ ንኢደልካ ኣለኹ ኤግዛክትሊ ንኢደልካ ያ ኣኺ ንኢድካ ኒኻ ዘለኻ ማለት እዩ ዮና ሓወይ ዮናስ ባባ ዮናስ ትፈልጥ ኢኻ ምሽ ዮናስ ኣስጋር ዓሳ ያ ኣኺ ዮና ሓያል ሰብ ግርም ብጣዕሚ ይቐንለይ ኩሉ ግዜ ምሳይ ከም ዘለኹም ዛስዋይ እኮ ኣነት ላይቭ ዝኸፍቶ ባይዞይ ላይቭ ንምንታይ ከም ዝኸፍቶ ቀዲመ ተዛሪበ ምናልባት ዘይሰማዕኩም ተኾይንኩም እምበር ሓደ ግዜ ዩቲዩብ ቻናል ቪዲዮ አፕሎድ ጌርካ ዘን ሰማዓለካ ተኸታተለሎ ነቲ ፕሮግራም ተኸታተልዎ ሪእዎ እንተኸይዱ ብድሕሪኡ እንታይ ዝኸውን ዘሎ እንታይ ይኸውን ለናይ ብሓቂ እንታይ ይሰርሑ ማለት እዩ ኤዲት ዝገብር ሰብ ኣለዎ ዶ ሮቦት ዲራን ዝገብሮ ዘሎ ኣነ ሪእቶ እንተጽሒፈስ ይመልሰለይ ድኾን ይኸውን ሽደን ይሪኦ ግን ብስሩ ተጽሕፎ ገለነ ትብሉ ሰባት ማለት እዩ ወዲረይ ዌልካም ያኺ ማለት እዩ ዌልካም እዚ ኩሉ ግዜ ተኸታተልተ ኢኹም ባይዘይ ሕጂ ኣነ እውን ዝብለኩም ዘለኹ ንዑ ዕላማ መጽ መጀመርያ ምሳኻትኩም እንዳዓለልኩ እንዳውጋዕኹ ዝኾነ ወግዕስ ንስኻትኩም ተሓቱኒ ኣነ ክዛረብ ይኽእል ሰላምታን ተመጽኢኹም ሻውት ኣውት ይገብር ማለት እዩ ቢካዝ ደስ ስለ ትብሉኒ ሰማዕተይ ስለ ዝኾንኩም
أحواتي سلازغونكم after all جن سب كسرح يدلي أنا مالتي نايب حق خزاربكم زدلي سب كسرح يدلي سب كسرح مالت نعايز مسلو سبات أب حدا بوتها تأخاخيبنا خنعلل يدلي مالتي كبابينا بزي يقدس إذا خلا كم سجريتو يوتيوب كفيتا تناقط زلاد أن تايقدس وعينان جزي أن تناقر زلا وحدات كما حويس كحلاف الناس سمعهم تزي كوينهم أتاود يقدي شدنهم exactly أتاو قدي مالتي أتاو قدي بايزوي أتاوي قدي كم حبرته سبب ما خن تقمول خن كلا لنا قدي تطرح نخن حمولو مالت سرحنا نخن بخرولو أيكونن كم زنق عينا نرئي obviously انتهي تبهله informed نخن كون مالتي information أزي بتعمو الثاني حنت مصحف لا art of the war تبهل ويك أنا يكونات طبب تبهل زي نايكون في سيستم هرايز نبره تشاينا ومالتيو سنزو زبهل ويك سنزو إلا نصوع هنا سنزو نولينا مالتيو زصحافة بايزوي أما حنت بتعمي important زخونت وقعني را زخونت مسمريا تا مسمر بتعمي دس كتبل بتعمي لمكنا زر أخوان مسمرات بتعمي اندس بلان بايزوي قدمي له زريئن وركون كومي تايدي تبل lack of information can destroy a manager with his co-workers يا تبل مالتي lack of information can destroy a manager with his co-workers حصرت حبريتا نحد مانجر مسرحتنياتاتو كعنو يغليو زبلي مالتي مو يوتيوب ملو غزي خايبكا تسريح خالو هيوتكا تلوطولو ايخا اكزاكتلي كل ملو رياكتس تخكل على مالتي بتعمي غزي خايبكا تسريح خالو هيوتكا تلوطولو ايخا زامينس ايكونوميك فريدم عليكا نصانتنا ايكونومي لكا مالتيو ገንዘብካ تخفليخا ገንዘብ ለካ እዩ حساب እንተለካ ክትሸጦ ትኽእል ኢኻ ናብ ደቂ ሰባት ታዩ ዳ ቀጻለ ዘልየካ ኩሉ ግዜ ተማሃር ክምለስ ተለኹ ናፍታ ጠቕስ ናፍታ ናይ መጀመርያ ጠቕስ ክምለስ ተለኹ ሕጽረት ሓበሬታ ንሓደ ማናጀር ምስ ሰራሕተኛታቱ ክዕንዎ ይኽእል እዩ ትብል ዘላ ሕጽር ዝበለት ቋንቋ ማለት ሓደ ማናጀር ሲ ምስ ሰራሕተኛታቱ ክዕንዎ ይኽእል እዩ ሕጽረት ሓበሬታ እንተልይዎ ንምንታይ ከምኡ ኮይኑ mal informed ዝኾነ ወይ ከዓ ሓበሬታ ሓፂርዎ ዘይኮነስ ግቡእ ዘይኮነ ሓበሬታ ዝረኸበ ማሕበረሰብ ባዕሉ ሽግር ይፈጥር እዩ ሓበሬታ ዘይብሉን ዝኾነ ነገር ከዓ ሓበሬታ የብሉን ማለት እዩ ሓበሬታ ማለት ሕጂ ንሕና ክንመሃር ከለና ከምዚ እዩ መጀመርያ ዳታ እዩ ዘለዎካ ዴታ ዝበሃል ዴታ ማለት ዘይተጻረየ ሓቂ ማለት እዩ ዘይተጻረየ ሓቂ ማለት ንኣብነት ከምዚ ድፍድፍ ዘይቲ ዝበሃል ኣለኩም ከምዚ crude oil ንብሎ ማለት እዩ ዘይተጻረየ ደለ ሓቂ ዶ ዘይቲ ንሱ ማለት እዩ ዴታ ማለት ከምዚ ሪሌትድ ዝኾነ ነገር እዩ ዝቀራረብ ነገር እዩ ግን ውሳነ ንኽትወስን ብጣዕሚ ዘጸግም ነገር እዩ ማለት እዩ ዴታ ማለት ዳታ ለን እንተይልካ ዝኾነ ሰብስ ሓበሬታ ለን ማለት ኣይኮነን ባይዞይ ክትፈልጥዎ ማለት ያው ኮምፒውተሩን ግን መሃር ከላ ቆም እዩ ዴታ ማለት ዘይተጻረየ ሓቂ ማለት እዩ ንኣብነት ሓደ ገዛ ተሰሪቑ ንበል ድሕራይ ፖሊስ መጽኡ ማለት እዩ ነቲ ኣብቲ ጥቃ ገዛ ዝረኸቦም ሰባት ብሙሉኦም ሒዝዎም ታይ ተኸዲንካ ነርካ ምስ መን ውዒልካ ታይ ትሰርሕ ውዒልካ ገለገለ ዝብሉ መስቀለኛ ሕቶታት እዚኦም ዴታ እዮም ብዛዕባ ተስርቂ ምትሓዘለዎም ንእሽትለይ እምበር ቀጥታ ሳይኮኑ እሳቶም ቶም ሰረቑ ኾኑ ይኽእሉ ዘይኮኑ ይኽእሉ ማለት እዩ ክሮስ ቼክ ምስተገብረ ግን ሓደ ዴታ ማለት እዩ ኢንፎርሜሽን ይኸውን ሓበሬታ ይኸውን ማለት እዩ ክሮስ ቼክ ማለት ፕሮሰስ ምስተገብረ ማለት እዩ ስለዚ ንሕና ደቂ ሰባት ኣብ ሓንጎልና ብዙሕ ቁጽሪ ብዙሕ ናይ ህይወት ቀመር ብዙሕ ናይ ሰዓት ካልኩሌሽናት ገለገለ ኣለውና ማለት እዩ ንኣብነት 11 ዝብልስ ከም ቁጽሩ ንፈልጦ ኢና ንምንታይ ክንጥቀመሉ ከም ንኽእል ኣይንደልየና ምሽ በቃ ኣይንደልየና ታይ ክገብረልና ኣብ ዘልየና ሰዓት ግን 11 ሰዓት ተስኤ እዚ ኣክሰርሕልን እንተይልና እንታይ ኢና ንገብር ዘለና ማለት እዩ ቶም ንደልዮም ነገራት ነጽፉፎም ሞና ሓበሬታ ንቕይሮም ኣለና ሓበሬታ ድማ ጠቃሚ ዝበሃል ነገር እዩ ብጣዕሚ ኢምፖርታንት እዩ ማለት ንምንታይ ውሳነ ንኽትህብ ካብቲ ዝበልኩም ናይ ተስርቂ ቦታ ተላዒሉ እቲ መርማሪ ፖሊስ ምስ ጻረየ ናብ ዓቃብ ሕጊ ዝሕለፎ ነገር ፍርዲ ቤት ከዓ ማለት እዩ ንኽፈርድ ዝገብሮ ንሱ እዩ ማለት እዩ ኣብ ምንታይ ተርእሱ ኣብቲ ሓበሬታ ስለዚ ውሳነ ንምሃብሲ እኹል ዝኾነ መረዳእታ እንተልይካ ሓበሬታ ይበሃል ማለት እዩ ግርም ሓበሬታ መዓልታዊ ህይወትና ኣብ መዓልታዊ ህይወትና ዘይተርፍ ነገር እዩ
ኢንፎርሜሽን ክባል ከሎ ኩሉ ሰብ ታይ ኢንፎርሜሽን ገለ ይብል ማለት ሓበሬታ ማለት ንኽትውስን ዝጠቕመካ ነገር ማለት እዩ ንኣብነት ብንጉኡ ተሲኢኻ በረዲ ዘሎ ሕጂ ማለት እዩ ስኖው ሲዝን እዩ ገለ እንድሕር ዳ ተባሂልካ እሞ ክትወፅእ የብልካ እንተ ተባሂልካ ተሰሚዕካ ኣይትወፅን ወይ ክትወፅእ ኮይንካ እውን ክትገብእ ተማልኦ ዘለካ ነገር ተማልእ ኣለኻ ማለት እዩ ስለዚ ኣብ ውሳነ ብጣዕሚ ኢምፖርታንት ዝበሃል ነገር ሽሕ ግዜ ሓበሬታ ዘይብሉ ሰብ ተወሰነ ምንም ኢፌክቲቭ ዝኾነ ወይ ከዓ ሳውንድ ዲሲዥን ሜኪንግ ዝበሃል ነገር ኣይጥቀምን ማለት እዩ ስለዚ ሓበሬታ ማለት እዩ ሓበሬታ ሎሚ ዘመን ሓበሬታ እዩ ከም ትበረኸት ዝበሎ ማለት እዩ ሓበሬታ ካኣቶም መሓላልፈሉ ኢምፖርታንት ዝኾነ ክኾን ኣሎ ሓበሬታ ግን ሓደ ግዜ ታይ ዝብል ነገር ኣሎ ዝረኸብኮ ኣነ ሕማቕ መጽሓፍ ዘንበበ ሰብን ዋላ ሓንተን ቢው ዘይፈልጥን ሰብን ሓደ እዮም ዝብል ነይሩ ሕጂ ሕማቕ ሓበሬታ ተረኺብካ ዳርጋ ኣይትጥቀመሉን ኢኻ ንምንም ንዝኾነ ይኹን ዓይነት ውሳነ ኣይትጥቀመሉን ኢኻ ንምንታይ ትጥቀመሉ ማለት እዩ ነየናይ ዓይነት ዲሲሽን ኢኻ ሞምየክ ክትገብረሉ ስለዚ ኣብ ህይወትካ ለውጥ ዘይብሉ ሓበሬታ ሲኢሉ ሓንጎልካ ክመልእ ይኽእል እዩ ማለት እዩ እዚ ማለት ንስኻ ንኽትውስን ኢፌክቲቭ ዝኾነ ውሳነ ንኽትውስን ዘኽእለካ ሓበሬታ ዝህቡ ሰባት እዮም ትኽክለኛ ኢንፎርማቲቭ ዝበሃሉ ሰባት ማለት እዩ ካብ ዝገርመኩም ሓበሬታ እንታይ እዩ ዝብል ነገር እዩ ድሕራይ ትሕተት እሞ ብዛዕባ ኢርፎን እኹል ሓበሬታ እንተልኢካ ወይ ከዓ ብዛዕባ ዋየርለስ ኢርፓድስ እኹል ዝኾነ ሓበሬታ እንተልኢካ እንታይ ዲ ዝበሃል መሲልኩም ብዛዕባ እዚኣ ጥራሕ ዘላትን ሓበሬታ ፍልጠት እያ ትበሃል ናውሌጅ ትበሃል ናውሌጅ ማለት እንታይ ማለት እዩ ወይ ከዓ ናውሌጅ ማለት እንታይ ማለት እዩ ብልሙድ ፃዋዓ ስፔሲፊክ ኢንፎርሜሽን ኣባውት ሳምቲንግ ማለት እዩ ፍልይ ዝበለት ማለት እዩ ስለዚ ፈላጥ እዩ ዝበሃል ሓደ ሰብሲ እኹል ፍልጠት ኣለዎ ዝበሃል ብዛዕባ መኪና ብዙሕ ሓበሬታ ዘለዎ ሰብ ብዛዕባ መኪና ፍልጥ ኣለዎ ማለት እዩ ካልእ ነገር የብልን ማለት ስለዚ ሓበሬታ ብጣዕሚ ወሳኒ ነገር እዩ ከምዚ ንዕቆ ንገድፎ ነገር ኣይኮነን ግን ዝተጻረየ ሓበሬታ ትሒዝና ኣብ ህይወትና ጠቃሚ ዝኾነ ውሳነ ንወስነሉ ሓበሬታ ዝህቡ ሰባት ምፍላጥ ብምሉእ እቲ ናይ ቲክቶክ መንደር እቲ ዘሎ ትናይ ቦታታት ማሕበራዊ ሚድያ ብምሉእ ንጥቀመሉ ኸ ከምዚ ዝኣመሰሉ ሰባት ተመሊኦም መኸ ንኣብነት ኣክሊሉ ሃብተ ሚካኤል ወሰድዎ ጽቡቕ ሓበሬታ ካብ ዝሕልፉ ሓደ እዩ ኤሪ ኢንቨስትመንት ወሰድዎ ዝገርም ሓበሬታ ይሕልፍ ዶክተር ሻሮን ወሰድዋ ናይ ጥዕና ዝገርም ሓበሬታ ትሕልፍ ነሽነሽ ተወሲድኩሞ ዝገርም ናይ ሓበሬታ ወይ ድማ ተመሪዑ ሞይታ ሞይቱ ዝብል ናይ ሓዘንን ናይ ሓጎስን ሓበሬታ ይሕልፍ ሽደን ሪኣክትስ እውን ከምኡ እንድዩ ግን ክንድትናታቶም እኳ ተዘይከደ ማለት ዳን ወዲ መምህርቲ ከይድኩም ድማ ጽቡቕ እቲ ስነ ጥበብ ኣካይድኡ እቶም ደርፍታትን ኣካይድኦም ሕብረተሰብን ኣካይድኡስ ዝንብዕ ከይብል ከምዚ ንቕፍ እንዳበለ ዳዊት እውን ከምኡ ተመሳሳሊ ማለት እዩ ንእግረ መንገዱ ከምዚ ሳታየር ኮሜዲ ዝመስል ዓይነት ነገር ከምኡ ይቕርብ ማለት እዩ ሶ ኢምፖርታንት እዩ ማለት ሓበሬታ ማለት ሃናጺ ብዛዕባ ውስነ ብዛዕባ ነገራት ዘለና ውስነ ሓበሬታ ድማ ፍልጠት እዩ ዝበሃል ናውሌጅ ፍልጠት እንተልኢና ድማ ኣብ መዓልታዊ ህይወትና ክነተግብሮ እንተጀሚርና ጥበብ እዩ ዝበሃል ዊዝደም እዩ ዝበሃል ካብ ዝሓለፈ ህይወትና ተመሊስና ማለት እዩ ካብ ዝሓለፈ ህይወትና ተሳሓትናይ ነገር እንዳኣረምና ዝመፀ ነገር ፕሪዲክት ክንገብር ወይ ከዓ ክንግምት ዘኽእለና ነገር እንተልኢና ድማ ከም ደቂ ሰባት ፍልይ ዝበለ ካብ ኮምፒውተር እውን ዝለዓለ ካብ አርቲፊሻል ኢንተሊጀንስ ናቹራል ዝኾነ ሂዩማን ኢንተሊጀንስ ዝበሃል ትክክለኛ ትሩ ኢንተሊጀንስ ዝበሃል ድማ ኣለና እዚ ድማ ኢንፈረንስ ይበሃል ኢንፈረንስ ማለት ቅድም ዘጋጠመካ ነገራት ተማሂርካሎም ትምዕብለሎም ትስልጠነሎም በዋ ከጋጥሙን የብሎም ድሕረ ደጊም ትብለሎም ማለት እዩ ስለዚ እዚ ሁሉ ካብ ምንታይ ተበጊስና ኢና ካብ ሓበሬታ ተበጊስና ካብ ዴታ ተበጊስና ማለት እዩ ስለዚ በዝሎም ግዜ ሓበሬታ ዘለዎ ሰብ ኩሉ ነገር ይቆፃፀር ማለት እዩ ኩሉ ነገር ይቆፃፀር ሓበሬታ ይሽየጥ ዶ ኦብቪየስሊ ሓበሬታ ይሽየጥ ይልወጥ ንምንታይ ድዩ ሳይን አፕ ተገይርኩም ወይ ከዓ ኢሜይል ሊድ ጀነሬተር ዝበሃል ማለት እዩ ሳይን አፕ ግበርሞ ኢሜይል ካኣቱ ኢሎም ብዙሓት ሰባት ማለት እዩ እንታይ ከም ትደሊ ብዛዕባ እንታይ ይመስጠካ ከመይ ዓይነት ጫማ ትፈቱ እንታይ ዓይነት ክዳን ትፈቱ ፊልተር ብምግባር እውን ማለት እዩ ገጽካ እንታይ ከም ዝመስል ቅርጺ ሼፕ ገለገለ ዝበሃሉ እዚኦም ብምሉኦም ዳታታት ይእክቡሞ ዋቶም ናይ ቲክቶክ ፊልተራት ኮ ዳታ እዮም ዝስሕቡ ዝውዕል በቲ ሓደ ወገኑ ማለት እዩ ስለዚ ይእክቡሞ መወዳእቱ ነዚ መብዛሕትኡ ሓበሻ ኦቫል ፌስ እዩ ዘሎ ስለዚ ስኩዌር መነጽር ዶ ገለ ክንሰርሓሉ ግላስ ኢሎም ሰሪሖም እዮም ጽልካ ማለት እዩ ሶ ዳታ ምእካብ ዝበሃል ነገር ኣሎ ጽቡቕ ሓበሬታ መምሕልላፍ እንድሕር ደኣ ተፈጺሙ ወይ ከዓ ጽቡቕ ሓበሬታ ዘመሓላልፍ ሰብ እንድሕር ደኣ ኣልዩ
ክፍቶ እዩ ዘሎ ከም ማሕበረሰብና ማለት ትውልቀ ማንነቱን እንዳተማሃረ ከይድ ንስኻውን ከምዚ ንኣብነት በዓል በረኸት ዝብልዎ ማለት እዩ ሓናፂ ዝኾነ ኢንሳይት ገለ ይደርብዩ ኢልካ ዘንስኻ ድማ ካብኡ ትመሃር መምሃር ማለት እዚ ማለት እዩ ትርጉሙ ማለት እዩ ንልወጠሉ ከም ሕብረተሰብ ማለት ተዘይ ኮይኑ ግን ሓደ ነቲ መንእሰይና መወዳእቱ ከይድካ ለምቀነ ዝረኣኽዎ ዘሎ ንኣብነት ናይ ሰላም ሓፍትና ነይሩ ንኣብነት ሰላም ትፈልጥዋ እንዲኹም ሰላም ኪዳነ ኩላኹም ብጣዕሚ ኣዝያ ደስ ትብል ቆልዓ እያ ሕጂ ንኣብነት ሰላም ቅድሚ ሕጂ ከምዚ እንታይ ዝበሃል ገይራ ጓል ኣንስተይቲ ኮይና ኩሉ ሰብ እኮ ገዙ ዓፂዩ ዝኾነ ነገር ምግባሯ ይተርፎኒ ማለት እዩ ስለዚ ኦፊሻል ስለ ዝወፀ እምበር ንሳስ ሕጂ ንኽትምርዓዋ ካብ ዘብህጋኻ ደቂ ኣንስትዮ ሓንቲ እያ እኮ ማለት እዩ ሰላም ማለት እዩ በዚ ሕጂ ሰዓት ተሪኢኻ ብጣዕሚ ኣዝያ ደስ በሃሊት ፅብቕቲ ጓል መልክዐኛ እውን ጥራሕ ዘይኮነት ለባምያ ሕጂ ዘላቶ ኩነታት ከዓ ደስ ይብል ይገለ ሕጂ ብዙሕ ሰብ ግን ኣብ ከምኡ ሸተኽ መተኽ ገለ ግዜ ክዓርብ ይመሽ ማለት እዩ መወዳእቲ ሕጂ እንታይ ትረክብ ካብዚ ጉዳይ እዚ ሰላም ትበክ ነይራ ሞታይ ሰላም ትበክ ነይራ ብርግፅ ሓንቲ መልእኽቲ ኣላ ኣብታ መወዳእታ ትርከብ ማለት እዩ እዚኣ ኮንክሉዥን ናይቲ መልእኽቲ እንታይ ክትብል ትኽእል ኢኻ ኣብቲ ቪድዮ ናብ ፖዚቲቭ ተቐየርካዮ ኣሕዋት ደቂ ኣንስትዮ ይኹን ደቂ ተባዕትዮ እዚ ማሕበራዊ ሚድያ ዝበሃል ነገር ሰብ ሰርሖ እንተኮይኑ ሰብ ድማ ሃክ ዝገብሮ ወይ ከዓ ሰብ ንእሽትለይ ጎደሎ ነገሩ ዝፈልጠሉ ስለ ዝኾነ ኩሉ ነገራትኩም ኣብኡ ተቐምጡ ትፅቢት ኣይትገብሩን ኢኹም ስለዚ ትልእኸሉን ዘይትልእኸሉን ብዙሕ ነገር እንታይ ከይለኣኽን ተፈሊጥካ ጽቡቕ ይንዓኻ እውን ይጠቕመካ ትብል ክትመሃር ትኽእል ኢኻ እዚኣ ነገር ማለት መብዛሕትኣ ግን ኔጌቲቭ ነገር ኢኻ ተማሂርካ ተወፅካ ከምዚ ነገር ዛስዋይ ከዓ ኣነ መብዛሕትኡ ግዜ ርኢኹሞ እንተኮይንኩም ዲፕ ሺጥ ዝበለ ስኢሉ ወቀ ከምዚ ዋላ ስካም ዝመስል ኣብቲ ናይታ ምን ይላዓል ዋላ ንባዕሉ ከቕምጥ ዘይደሊ ማለት እዩ ደስ ዘይብለን ንምንታይ ምሸት ሰሪሐ ምስከርኩስ ብዙሕ ሓጎስ ዘይሰምዕኒ ማለት እዩ ከምዚ ዓይነት ሓበሬታታት ዘመሓላልፉ ስሑት ዝኾነ ዝምቡዕ ዝኾነ ሓበሬታ ዘመሓላልፉ ኣካላት ተረኺብኩም ሕጂ ጠቐምቲ ኣይኮኑን እዮም እዚኣቶም ነቲ ማሕበረሰብ እውን ዳርጋ እንዳቐተሉ እዮም ዝኸዱ ምክንያቱ ብምሎም ቲክቶክ ናይ ቲክቶክ ይኹን ናይ ዩቲዩብ ላይቭ ስትሪማት ኣለዉ ሕጂ ብሰዓት እዚ ይካየዱ እተው ክትሪእዎ ማለት እዩ ጉጅለ ኮይኖም ሓተኽ እዮም ዝበሃሉ ዘሎ ባይዘይ ንምንታይ እቲ ሕብረተሰብና ብምሉእ ዳርጋ ናብኡ እዩ ዝኸድ ዘሎ ማለት እዩ ጆን ብላክ እኮ ቀደም ቅድሚ እዚ ነገር ምጅማሩ ወይ ከዓ ቅድሚ ናብ ብርጌድ ሓሙድ ገለገለ ምጅማሩ ዋካዋካ ቻነል ተሎ ክንደይ ሰብ ይስዕቦ ነይሩ ማለት እዩ ንምንታይ በቃ ዋካዋካ ቻነል ጽቡቕ ማለት ኣይኮነ ሓደ ነገራት ውፅእ ዝበሉ ነገር ነይሮሞ ንሶም መሓይሽካ ግን ነቲ መንእሰይ የስሕቆ ይዕልሎ ካብ ንስኻ እውን ክትስሕቅ ከለኻ ኸታ እዩ ማለት እዩ ከማ ተሳላት 950 ዓመት ተቐመጥ ማለት እዩ ግርም ብዝኾነ እዚ ናይ ሎማዓንቲ ላይቭ ከመይ ኢኹም ረኺብኩም መስኪ ቁም ነገር ኣለዎ ዶ ኣብ ላይቭ ሕጂ ድሕረ ደጊም ምሳይ ክትኣትዉ ሰባት እውን ሒዘ ከኣትዉ ባይ ዘ ሴም ታይም ኣብ ቲክቶክ እውን ላይቭ የኒኢኹ ማለት እዩ ብደስ ዝበለኩም ኢኹም ክትኣትዉ ትኽእሉ ላይቭ ጆይን ተገይርኩም ክንዕልል ንኽእል ክነውግዕ ንኽእል ምዃንና ትፈልጡ ዶ ክብለኩም እየ ዝደሊ ማለት እዩ ንስኻትኩም እውን እንድሕር ዳኣ ሰናይ ፍቓድኩም ኮይኑ ሕቶታት ተሊኦምኩም ናይ ዩቲዩብ ሕቶታት ክኾኑ ይኽእሉ ውልቃዊ ህይወት ሕቶታት ክኾኑ ይኽእሉ ወግዕታት ክኾኑ ይኽእሉ ያ በረኸት ሕልና ማለት እዩ ብጣዕሚ ጽቡቕ ኢሉና ኣሎ ማለት እዩ ብዛዕባ ሳዕብየን እዩ ክቕደል ዝውዕል ኣምሰሉ በዓል ንሱ እዮም ናይ ዩቲዩብ ነጋዶ ያው ኦፍ ኮርስ ማለት ሓደ ግዜ ሰብ ክነግድ እዩ እንታይ ደኣ ክግበር ኢልካ ሓደ ግዜ ከምኡ የጋጥም እዩ ማለት ምስቲ ዘሎ ኩነታት እውን ብዙሓት ያው ተዘሎ ናይ ኣፍሪካ ዓዲ መሰረት ጌርካ ክትሪኦ ከለኻ ናብራ ከቢድ እዩ ማለት እዩ ብዝኾነ ግን መፍትሕታት እንዳቐመጥናሎም ንድሕሪ ሕጂ ከዓ እቲ ላይቭ ትናትና ዘሎ ናይ ላይቭ ፕሮግራም ኮሚኒቲ ወይ ከዓ ካብቲ ኣዲሽናል ዝኾነ ናይ ቪድዮታት ዝለቀሉ ወይ ከዓ ኣፕሎድ ዝገብረሉ ታይም ከምዚ ቀጥታ ምሳኻትኩም ማለት እዩ ፊት ንፊት ፕሮግራም ነቕርበሉ ናይ ላይቭ ፕሮግራም ወይ ከዓ ሴሽን ክህልወና ምስ ኩሎም ሰማዕቲ ማለት እዩ ዝላለየሉ ኣነ ነዚ ዩቲዩብ ቻነል እዚ ክሰርሕ እንትውዕል ተለኹ ማለት እዩ ኤዲተር ዝበሃል ሰብ ቆፂረ ኤዲተራት ከም ዘለዎ ስቱዲዮ ዝበሃል ነገር ከም ዘለዎ ማይክሮፎን ሴት ኣብ ዝበሃል ነገር ከም ዘለዎ እዚ ኩሉ እንትገብር እንተለኹ ዕላምኡ ድማ ኣነስ ዝኾነ ሰብ እንተዝኸውን ነይረ ዝኾነ ነገር ተዝኸውንስ ወይ ሽደን ትፈልጦ ዶ ኢሉ ሰብ ብፅቡቕ ከልዕለካ ካብኡ እንድሓር ዘሎ ግን ብዙሕ ኢምፖርታንት ዘይኮነ ነገር ከይሰርሐሉ መንታን ንስኻትኩም ትውን ርኢቶ ብጣዕሚ ኣዝዩ ሃናፂ እዩ ማለት ይኸውን ዘሎ
بتعمي أزي هناتي ناي رياكشن channel لك خمسة تريقو زلكم مالتيو بزح بستفعلوا ملكعات كم يجركم تصرحهم زلكم ديفايسات انتي تقومهم زلكم بزح نجر مالتي زي تريقو زلكم نبع إيفن بخمسة رياكشن كم يجركم تصرحهم زلكم نسخاتكمون كتقاملو عبيد دليتي زلني نسخاتكم تتقيمكم له مالتي أنا كثيرة مالتي يكونن كم زني حد التحساس بازي كونس كم زناي مهاتما غاندي بوكس فور أول زبهال كم مالتيو شدن نفسي ك8 وايرلس بلوتوث مايكروفون أما قال يركبدو يس أما قال ك8 تعمي ببزح يركبي مالتيو قدفهم أما قال أبشرن وعلو يركب كابس قرمكا مالتيو for your good service I'm proud of you brother keep it up مالتيو ك8 وايرلس بلوتوث مايكروفون أما قال يركبيو حجي مالت قطا زلو تنعدغه هونتا تاوزي بوتا زي خبلك يكلنا مقاله سلازي يلو خمبر ابشرغن برازر يغزي انير مالتي ك8 وايرلس مايكروفون مالتي تزي كوينو دمان حراب ايثيوبيا دليخا زي gg.com زبحال زل عداغا او مالتيو يوزد كوينو صوري اقوحت كتركب تخيلها بايزوي مالت حدا سب ابز خونه ساعات كتقمل ايلو مسدالو بستفله يغاطاميو بخونتات مالتي تيتقمل زترف زي مالت جن موكيركا تيست غيركا كمزي ناي وايرلس بلوتوث كالوت هو النجارات كترخول تخيلي مالتكم معات مولي امي مالتي زوم جو انتي بحال جو بروز بحال زلو سوسكوا كاميرا ايوتن ايش اللي اكشن كاميو جن انتي بحال جوز بحال له وايرلس جو مايكروفونز بحال له بتعم صبق مالتي تحجي موطي زلخا بتعم دز بلو كمزي ناي هايليو زبحالو له حج موصيوم له بتعم حسارات يوم كاب زغرمكم مالتي كتقامو لم دحرد ادليكم دحرد انا سبد لي خاي خوينكا بيكي وي كا برخت اماخرن مالتي مهنياتو كاب تاي زبال ك تاي بالك حجزك يخلي مالتي وي كا علي بابا وي كا امازون ونوعلو زئز سب اين سئنا ولا حنت شجري يله مالتي ما حاستي سلازلو مبزحت غزي كمزي ነገር كحجزكم يخلي مالتي كابي كم ترخوون كتقومكم يخلي بتعم صبقي بايزوي زي ك8 زول كيا مايكروفون وايرلس ازي صبقيو نيشتلي غنتاي غطيمني باتري ناي باتري نيشتلي شغرالو بتوسنا غزي خم خغاطم يخلي بر صوري ابزي غيركاني انترفيو غلا زي بقى اخولي مالتي مورزان انافيو زن اديتر غلا بمتقام اديتر له اودي اديتر تولاتالو كمزين ابنت ادوبي اوديشن وي اوداسيتي اديت مغباري كالي مالتي حجي زي اتوم قطا اديت زغبر ديفايس كلو كاي خليو نابنت كمزي مالتي كمزي ذا امسله مالتي تري الله حجي شرح لكم كون زلو سيلي زلو مالتي جن انت من تعيز تقم نحرد ايلكاني زي مالتي غنا قدمتي كاب مايكروفون وصي ناب كمبيوتر بتاو تدمصي اديت غيرو ابلود زغبرو مالتي قطاس بقى يحلف مالتي on the go lively مالتي لايف اديتر بولو غالي بحالا مالتي سلازي كمزي امسولانا اشلي ساوند كارد تاتالو كتقملهم تخيل اوديو اديت نمغوار بتعم زقلل منقد له نتزدل خاي سب مالتيو اراخبني بوشطون كرخبني ب ناي فيسبوك بيجي مالتيو شدن عدو ودزوم زبل ناي جيميل صحف لي زدل خاي سب نتليو ولا ناب مقاله يكون ولا ناب قله ولا ناب اسمرا يكون بتشاير كمان نمبر نخلهم مالتيو حواليتك صقم يلن بزعبا خميغركم كم تغزو ز ነገር እዚ ሕጂ ንሽለይ ካብ ወጻእ ክመጽ እንተሎ ታክሲ ብዙሕ ዝበለ ነገር ማለት ታክሱ በጣም ብዙሕ እዩ ግብር ማለት እዩ ስለዚ ከባቢ 8000 ቅርሺ ነርበቱ ሽዕ ግዜ ማለት እዩ $170 ግዛዕ ዝውደቕ ሓሲ 20000 ቅርሺ ይኸፍይለሉ ማለት ኦ ማይ ጋድ ይኹም ትብሉ ሕሳሪ ኮፍት ቻይና ገለገለ ክትሪኢ ከለኻ ማለት እዩ ብፍላይ ሰብ ሒዝልካ ዝመጽ እንተልዩ ወላ ሓንቲ ነገር የብሉን በጣም ሕሳሪ عبيت مايكروفونات $10 $30 كومتات كاوي يحلفون مالتي او نعي حاسب قال لي اسي ودني مالتي اي بركتي الله يبايزوي كمزي ناي وايرلس مايك K8 وايرلس علني ابتا انا زل خلو على الله مالتي K8 وايرلس بلوتوث مايكروفون على يجن نيشت اللي تعيز بهال مايكروفون عملت كم ذات رئاسة لها قلة زيوم كويس تكم حين من تاي مخانا يفلتن كم زي تعيز بهال سيفوتي يعني زي دايناميك مايك زبهال اللو قوم تات نقري بقى كم زي ناي اوديو
ኦዲዮ ታይ ዝበሃል በቃ ኢንዱስትሪያስት ዝበሃል ማለት እዩ ደስ ይብለን ማለት እዩ በቃ ናይ ኦዲዮስ ፋን እዩ በቃ ዓርስ ኽኢሉ ማለት እዩ ከምዚ ታይ ማለት እዩ በቃ ብኢርፎን ገይረ ሰምዐ ድምፀይ ብጣዕሚ እንድሕርዳ ዝድብር ኮይኑ ወይ ከዓ ከምዚ ዝብል ቦክሲ ዝኾነ ሳውንድ ገለ ክሕልፍ ሓቀን ምዝራብ ማለት እዩ በቃ ከምዚ ናይ ኦዲዮ ኢንጂነሪንግ ዝበሃል ኣሎ ትምህርቲ ከም ትሕጂ ዛረበኩም ፀናሕኹ ኣብ ኦዲዮ ከዓ ብዙሕ ግዜ ይሕሊፈ ማለት እዩ ሓቀን ምዝራብ ካብ ታሽዓይ ክፍሊ ይጅምር እዚ ማለት ገለ መለ ዓመታት ማለት እዩ ኬባዬ ዌልካም ብሮዬ ኬባ ማለት እዩ ኬባ ኤችዲ ዩቲዩበር ባይዘወይ ሕጂ ኣብዚ ጉዳይ እዚ ክጥቀም ከለኹ ቲ ማይክሮፎን ክጥቀም ከለኹ እዚ ናይ ኦዲዮ ኢንጂነሪንግ ማለት እዩ ሎው ዝኾነ ማለት እዚ ሎው ፍሪኩዌንሲ ክወፅእ ክብል ከለኹ ጀስትሲ ክስማዕ ክእል ኣለዎ ዝብል ግምት ኣለኒ ማለት እዩ እዚ ሃይ ፍሪኩዌንሲ ክወፅእ እንተለኹ ንኣብነት ዓዊለ ዋላ ሒተዛረብ ኣነ ክንዲ ድሌተይ ማለት እዩ ከበርኦ ዝንኹም ክቀደኩም ፈፂመ ኣይክእልን ማለት እዩ كنعللنا دحان سبيلنا مالتي سبي أخي كنعللنا حراي تردي كالله خيلنا مالتي قرم بزخونة مالتي بتعمي زمسجن مالتي بركة حوي سلازم حسب كالله مالتي بتعمي صبو زيناي مايك كم زي وشت أو تعيز بهالليتات قال فناقيلهم يوصيهم حجة تدمس خا بتفطروا ناتي مالتي انت ريحة رايو مالتي بايزوي كم زي بتعمي ريحة أزلو حجي كيدو زي ريفرب نايزي تعيز بهال مئتاو جميرو مالتي سو زي مايكروفون زي بتفطروا نيشت اللي يقرب تبلت اللخا ايو تدمس زوسد ولا بزي تزور نيرا سايوسدوكم من مالتي رايو لاقنا سيز مص مالتي سو زي اس زا مايكروفونس ملكت አላታ I don't know بخمي كم تردوا አይፈልጥን ግን ንዓሃትኩም ንኸረዳኩም ወን እግረ መንገድኹም رايو حجي በቃ ይዛረብ የዘለኹ ኖ ማይክ አትኦል ማለት ኖ ማይክ በቃ رايو ጠፊ አብያ እኮ አንተ ተብዘጥቃይ አንተ ግን በቃ ጠፊያ ማለት ንምንታይ እቲ ፖላር ፓተርን ዝበሃል ናይቲ ማይክሮፎን ቅርጹ ወይ ከዓ ዝስሕቦ ድምጺ ዋላ በዚ ተዛሪበን رايو በዚ ተዛሪበን ሓንቲያታ ማይክሮፎን እኮ ግን ጠፊአ ማለት እዩ ግን በዚ ክዛረብ እንተለኹን ይፋላለ ማለት እዩ ሶቲ ናይት ማይክሮፎን ታይ ዝበሃል ክገዝእ እንተለኹ ምንታን ቆልዑ ታይ ዝበሃል ገብሪ ይኽእል እዚ ሕጂ ዊንድ መከላኸሊ እዩ ዝኾነ ሰብ ክርብሽ ይኽእል ካኣትወካይ ይኽእል ድምጽ ናይ ዝኾነ ነገር መኪና ክትሓልፍ ትኽእል ገለ ክመጽ ይኽእል ዝኾነ ይትፈልጥን ይኸዋላ ንፋስ ኣቕሓ ክወድቀካ ይኽእል ንኣብነት ማለት እዩ بدن بجيرة تزلخوا التيبل ندحر أنت زي هاريميو ويك أنت زي وقعيو almost أي سمعان مالتي نمنتاي تبرأت مايك تيون فاين تيون كجورة خلوه تأوديو بكسب لي نعهدكم سي دس كبلوكم حسابي مبر كلني حسبكم إني رجل I don't know صبوا بتعامي جندسيل مالتي بركات كل جزء دقافيان حجازيني إنويس مالتي بتعمي يغني اللي نايم حق مالتي كل جزء بوزيتيف تحسسوا أزلكم سبات جاليري كتحجزون مالتي توقسوا مالتي أنا وندما تبروجرام كعبيز بهالحساب يزلنا مالتي حف قبله مالتي نمنت أي حف قبله كل جزء كم زين صراحة أنت مويته حندبت من الوقت أنت يسرح خان تيل نفت أرن وعد إشتلي وأسام أنت كي يكون تي كفولت ايه زبلو نغرسي ديليفر نمغبار بصوري منغدي مالت سبات بزي سلچو منغدي بزي سلچ منغدي نمغبار يتصعر مالتي سو حجنا عملت ناي لايف بروجرامات انت يالهم اهس اند همس زبلو مالو في فرنج مالتي لا قال زبلو زو ماوس كليكينج دي كليكينج ساوند زبحالو اس زبحالو سيبيليانسس كلهم زي مراب شايم editing جن أبي edit زحلف audio تخوين جن زي كلهم ما يتسمعوه من تمل اختمالاتي لقى كمحزمي يسوت أكاد راح يغير سلذي زين تخون طلوا تسمعي حجوس أي دبرون أي سلجون نمن تاي سالاجو سلذي كسالاجو سلذي يقولوا زخلو ناي investment تايز بهال ups and downs زلوا نجبر نفتنينا أبزي problem تاين تلكم أفريقيا نحرد أخوين كعبي شجر تاي تلكم مالتي instrument obviously instrument تسقمي خا بتعمي ولاتي قحرخيب كيو كابوص خنمص نخيل بكتزز تخيل غلغله سبات كيززلكا غله بروبليم كتا يخون صوت ابلا اسكي نتحتي اوردا تحتي
منكسكا جبرة دمسها قنسمع اندحر كيلكا صريته حراي رأيا زي حاجة تحت منكسي كجبرة مالتي تحت منكسي يجري هذا مالتيو كم زي جيرة ولا حجي زي أسلست 100 سان ديجري تزور كونة إنويس دحان كاريكا تصبغي مالتيو رأيا تحت منكسي جري مالتي زي حاجي تحت منكسي كأني ساعتو تالي مالتي تعيو زعتو عوي لخزارة بلن حدا بسرعة عوي لنا حجي ليت مدري خص مو مملن نزوم عدبو ملهم كيدقسو قال ايك اتا تقبر مسيلكا عون تيلا دما تي ريفرب اتو ريفرب مالت نايتي دمصي ايكو غواحتا تمليسو ياتو نافت مايكروفون نمنتاي نويز كانسليشن زبحال كونسيبت الله مثلا كلنا نردد اينا بزي نويز كانسليشن كم زي لتتزاري بكو صبغيو سلازي اسحقك هذا وخمزي مالتي رأي حجي خمزي لخزارة متلخو اللي تلبيت صبوق زخون مالتي اتي تونال كواليتي تتخكلنيا دمصي نابخاتكم يبصحلو مالتي تتخكلنيا فيت نفيت مالتي العلون كبل يبلون ديستورت خيغبر تمايك مالتي نابنت كمزي انت غيره تحت انت غيريسي ابا ጫحማ انا ግርማ ሞገስ ሄዳ ጽቦቅ መሆንኩ ነይራ ከም ትሪእን ለጋር ግን ከአ ማለት ተቃራኒ ዝኸውን ከምዚ ለخزارብ እንተለኹ ምናልባት ሓደ ከአ እንታይ ፕሮብሌም አለው እዚ ኦኬ ክዘውር ነይርዎ ናብዚ አትሊስት ከምዚ ዝበለ ኾው ነይርዎ ግን 180 ዲግሪ አይዘውር እዚ እምበር ማለት እዩ ከም ትሪእ ለኻ 180 ዲግሪ አይዘውር እምበር 360 ዲግሪ ናብዚ ስለ ዘይዘውር كمزي جيرا ونبع مالتي ديستورت جيران إيش اللي يسمعون هيك لذي زي بقى تايو قطيلو فيت نفيت كمزي دراف مالتي دمسي كي توص تبهلت كالي دمسي تاعتنيا مالتي زي بقى خم دمسي قطيلا نابزي اتاتو مالتي سو اتليست حدا سدارو حدا تايز بالو سدارو زخون سي سدارو يكون زي مالتي حنت خبي تخون كاب قدمي مالتي إيش اللي فنتت كتبل مخالت جن تي ناود سب تونال كواليتي بتعمي فالاليو مالتي سو صري كبل تخوين تناتي دمصي ملو صريتاتون بقعاتاتون نايت دمصي ترين كم زغوركو تخوينو كاب ديافرام كوص تخوينا جدن مالتي نابنت كما يلخم كبراتن فتواتن تخاتاتلتي شدن رياكت سواني لخزاره يخلي مالتي جن كابكم زبل كما يلخم كبراتن فتواتن تخاتاتلتي شدن رياكت سواني لن تزجمر يبلص مالتي نمنتاي تدمص خوص خلخو كاب وشتي مالتي سو من البات تحتي له كوص كوماندينغ زغونه فويس ويكا كاريزما زلو مالت كاريزما زلو غرما موغس زلو دمص نموصا يو تخل علامه مالتيو جن توم وداتا زلو قالات صط ابهلاي نوعلو كابزولو تزولو يحشو تنش لي ودا ودونت زبحال ነገር اب ግምት ውሽጥ በመታው ዝተሰርሐ እዩ ግን መሚሓሻት አይከሉን ማለት አይኮነን ንምንታይ ለስ ሴንሲቲቭ ዝሆነ ማይካት በመግባር بتعم بقليلو تريجر كجبر زخلو مايكات بمنصع جست كابزي جميركا مالتيو تنايتي مايكروفون فيلد زي محايشو لنجر يهلن زبل قمتات علن مالتيو برخت كمستردو مالتي رجسني بزحون كعللني بزخونه جم بتعم إذا مسكن كلهم بتعم يغني له كلكم عاوزين نوركم مالتيو كيبا اتشري حوي لهم برخت ديجيتي بزحاتكم ابز لايف زلهم مالتيو كلهم كله مول رياكتس برخت حلنا ودي ري يوناس سولومون كولومبيا بريهون يوردانوس قال أكله زبيب عقباي داني سامي كلهم زلهم موزي مالتي سالم عفو ورقي برخت حلنا بعلها مالتي أبزي الله فنان تصفى مريم لؤل مرسو أباي يغني لي بتعمي كبرتي هابلي نزل أي بسلسة خطات لكم بتعمي إذا مسجن I know it's a little bit stretched لمنيو ألكسندر إساق مالتي it's a little bit stretched حد ساعات فرقان كوينو خصاب كن يزأكل أو واقع زغون رأس انتي حاسكا نوحيو جن مسمعتي مالتي كم زي فيت بمزراب رئيتوتات محابكومن هنات زغون رئيتوتات مالتي بتقصال ناتي فيديو كم اتاوت كوينام زغلغلو نعي بتعمي إفرت أنسو زغول نجارات بومول ساعاتكم كوينا معلالين بتمسا ساعات دما مالتيو ፍጹም ኃይለ ኣብ ቲክቶክ ውን ማለት ብዙሓት ሰማዕቲ እዮም ኣብ ቲክቶክ ቁጥር ስፍር የውልን ማለት ያአቱ ዘሎ ኩሉ ሰብ እዚ ኩሉ ርእይቶ ስለ ዝሃብኩም ኣዝያ ዝመስገን ብጣዕሚ ይቀንለይ ክብለኩም የዝደሊ ተታሕጅና ንቅድሚት ልዋም ግዜ ክኾነልኩም ማለት እዩ ሰናይ ናይ ስራሕ ግዜ ምስ ቤተሰብኩም ፍቅሪ ሰላም ደስታ
صبوق صمر بع مالتي صحي صمر بع عيلو تسين جزاي كخدالن درار كبلع أمينا له لو أمكن يخون الكاتكم حوات مالتيو بتعم إذا فوتوكم كبرتي هبلي